ኣብ ማእኸልና ሎማዓንቲ ጋሻ ኣሎ። ክብሪ ንኣምላኽ ይኹን። ሓውና ነፍቅሮ፣ ከምዚ ዝበሎ ምሕሪ ሓውና ነኽብሮ። የሱስ ጎይታ እዩ። ክልተ ታይትል እዩ ዘለዎ፣ ከምኡ ፍቀድ እዩ መጽሓፍ ቅዱስ ትፈልጡ ኢኹም። እና ሓንሳብ ወንጌላዊ ንብሎ፣ ምክንያቱ ወንጌል ክሰብኽ ይኸይድ እዩ። እና ኣብቲ ማሕበር ከዓ ፓስተር ኮይኑ ከዓ የገልግል። ክብሪ ንኣምላኽ ይኹን። በዓልቲ ቤቱ ከዓ ኣድያም ሓፍትና፣ የሱስ ጎይታ እዩ። ደሃይና ትሓትት ተፍቅረና ሓፍትና ብርሑቕ እያ እሞ፣ እስካብ ዘለዎ ሓፍ ክብሉ እዮም እሞ ክተጣቕዕሎም እዮም። እቶም ዘገልግሉ እስከ ነኽብሮም እስኪ። እግዚኣብሔር ይመስገን። ክብሪ ንኣምላኽ ይኹን። ጎይታ ይባረኽ። ስለዚ ትኺልና ኣብቲ እግዚኣብሔር ዝዛረበና ብሓውና ኣቢልና ንመንፈስ ቅዱስን ንዕኡ ንቦታ ክሓድገ እሞ ክዕድሙ እየ። እስኪ ንዓ ንዓ ናብዚ ገጽካ እሞ እግዚኣብሔር ይመስገን። እዚ ግዜን እዚ ቦታን ንመንፈስ ቅዱስን ነባሪ ኣምላኽን ክሓድጎ እየ። እንኳ ደሓን መጻኻ፣ እንኳ ደሓን መጻኻ። ደስ ይብለኒ። እግዚኣብሔር ሰብ፣ እንኳ ደሓን መጻኻ። ይባርኽካ፣ የቐንየለይ። እግዚኣብሔር ኣምላኽ ዝተባረኸ ይኹን። ኣምላኽ ኣዚና ነመስግኖ። ኣብዚ ምዉቕ ዝኾነ ጉባኤ ኣምላኽ ድማ ምሳኹም ክንጽንበር ስለ ዝገበሮ ንእግዚኣብሔር ኣምላኽ ኣዚና ነመስግኖ። ከምዚ ናይ ሕብረት ከም ዘሎ ኣይሰማዕናን፣ ግን ብዒንትና ኸኣ ስለ ዝረኣናዮ ንኣምላኽ ኣዚና ኢና ነመስግን። እግዚኣብሔር ይመስገን። ንዓቢ ከም ዘለና ምልክት እዩ ማለት እዩ። ናይ ገዛእ ርእስና ገዲፍና፣ ንየሱስ ይጥዓሞ ልዕሊ ኩሉ ንሓወይ ከኣ ይጥዓሞ ኢልካ ብሕብረት ምንባር ኣብ መወዳእታ ብዙሕ ጽቡቕ ፍረ ከም ዝመጽእ ዋላ ሓደ ጥርጥር የብለይን። ኣብ ለንደን እውን ዝረኣናዮ እዩ። ልክዕ ምስ ተኣኻኸብና ብዙሕ ነገር ኮይኑ፣ ብሓጺሩ በቲ ኣብ መንፈሳዊ ዓለም መጽናሕ፣ ህንጻ ገዚእና፣ ባይብል ኮሌጅ ኣለና ሕጂ። ዝተፈላለየ ነገራት፣ ጽቡቕ ነገራት ኣብቲ ቤተ ክርስቲያን ይኸውን ኣሎ እሞ፣ ሕብረት ክንገብር ከለና እቲ ኣካል ክርስቶስ ብጣዕሚ እዩ ዝብርትዕ ማለት እዩ። እግዚኣብሔር ይባርኽኩም። የቐንየልና ፓስተር ፖል ስለ ዝዓደምካና፣ ኣብ መንጎኹም ኮይንና ክንካፈል ነዚ ቃል እዚ እግዚኣብሔር ኣምላኽ ነመስግኖ። ጽቡቕ ነገር ኢና ንሰምዕ ብዛዕባ ከተማኹም። ይስማዕ ዘሎ ድምፀይ? እወ፣ ኣብቲ ኣምልኾ ዓው ትብሉ ነርኩም፣ ሕጂ ጠፊእኹም። ብዝኾነ እግዚኣብሔር ኣዚና ኢና ነመስግኖ ስለቲ ዝዓደምካና። Thank you ፓስተር ፖል፣ እግዚኣብሔር ይባርኽካ። ብዕድመ ኣዝየ ዝበልጾ፣ ኣብቲ መንፈሳዊ ዓለም ግን ካባይ ንላዕሊ ለጢቑ ዓብዩ ስለ ዘሎ ንኣምላኽ ኣመስግኖ። ጎይታ ይባረኽ። ፓስተር ምዃን ቀሊል ኣይኮነን። ኣምላኽ ጸጋ ሂብዎ ኣብ መንጎኹም ስለ ዘገልግለኩም ኣገልጋላይ ድማ ንኣምላኽ ኣዚና ነመስግኖ። የቐንየልና። ጎይታ ይባርኽኩም። እሞ ኩላትና ዶ ሓፍ ክንብል ንኽብሪ ቃል እግዚኣብሔር። ኣብ መጽሓፍ ግብሪ ሃዋርያት ምዕራፍ 3 ክንከፍት ኢና እሞ ካብኡ ቃሉ ዝብለና ክንርኢ ኢና። ኣብ ገጽ 129 ኣብ ሓድሽ ኪዳን ካብ ቁጽሪ 1 ክሳብ ቁጽሪ 10 ከንብብ እየ። Thank you፣ የቐንየለይ። ጴጥሮስን ዮሃንስን ብ9ይቲ ሰዓት ብግዜ ጸሎት ናብ ቤት መቕደስ ብሓንሳብ ደየቡ። ካብ ከርሲ ኣዲኡ ሒዙ ኣእጋሩ ዝሞተ ሰብኣይ ካብቶም ናብ ቤት መቕደስ ዚኣትዉ ምጽዋት ምእንቲ ክልምን፣ ጸይሮም ኣብ ጸጽባሕ ኣብታ ጽብቕቲ እትበሃል ደገ ቤት መቕደስ የቐምጥዎ ነበሩ። ንሱ ኸኣ ጴጥሮስን ዮሃንስን ናብ ቤት መቕደስ ክኣትዉ ከም ዝደለዩ ምስ ረኣዮም፣ ኪምጽውትሉ ለመኖም። ጴጥሮስ ምስ ዮሃንስ ኮይኑ ጠመቶ እሞ፣ "ናባና ጠምት" በሎ። ንሱ ኸኣ ካባታቶም ገለ ዚረክብ መሲልዎ ተኲሩ ጠመቶም። ጴጥሮስ ከኣ፣ "ወርቅን ብሩርን የብለይን፣ እቲ ዘሎኒ ግና እህበካ፣ ብስም ኢየሱስ ክርስቶስ ናዝሬታዊ ተንስእ እሞ ኪድ" በሎ። ብየማነይቲ ኢዱ ሒዙ ኸኣ ኣተንስኦ፣ ብኡ ብኡ እውን ኣእጋሩን ዓካር ዓካሪትኡን ጸንዐ። ስር ኢሉ ኸኣ ደው በለ፣ ተዛወረ እውን። እናተዛወረን እናተሰራሰረን ንኣምላኽ እናኣመስገነን ከኣ ምሳታቶም ናብ ቤት መቕደስ ኣተወ። ኩሎም እቶም ህዝቢ ድማ ንሱ ኪኸይድን ንኣምላኽ ከመስግንን ከሎ ረኣይዎ። እታ ኣብታ ጽብቕቲ ደገ ቤት መቕደስ ተቐሚጡ ምጽዋት ዝልምን ዝነበረ ምዃኑ ኣለልዮምዎ፣ በቲ ኣብኡ ዝኾነ ነገር ብስንባድን ብምግራምን መልኡ። ኣቦና ንባርኸካ። ኣብዚ ጉባኤ ክንካፈል ኣነን ኣድያምን ድማ እግዚኣብሔር ዕድል ስለ ዝሃብካና ነመስግን። ስለቲ ተኣኪብናሉ ዘሎና ዕላማ ንዓኻ ንምኽባር እዩ እሞ፣ ሕጂ ድማ ብቓልካ ክትዛረበና፣ ኣብ ቃልካ ተኣምራት ክንርእን ክንሰምዕን ድማ ክትድግፈና፣ ህላውነትካ ኣብዚ ቤት እዚ ክኸውን፣ መንፈስ ቅዱስካ ድማ ንልባትና ክድምስሶ፣ ክኣቱ፣ ብሽም ኢየሱስ ክርስቶስ ንጽሊ ኣሎና። ኣሜን። ጎይታ ይባርኽኩም። ኣርእስቲ ናይ ሎማዓንቲ መልእኽተይ ካብ ውርደት ናብ ክብረት ብቕጽበት ዝብል እዩ። ካብ ውርደት ናብ ክብረት ብቕጽበት። ስለዚ ናብ ቤት ምስ ከድኩም ምናልባሽ ኩሉ ስብከተይ ተረሳዕኹምዎ፣ እዚኣ ከይትርስዕዋ ተስፋ ገብር። እንታይ ኢለ? ብቕጽበት። ተዋ ግጥሚ ከዓ ግጥሚ ሓደ ሓደ ግዜ። ስለዚ እግዚኣብሔር ኣምላኽና ዝተመስገነ ይኹን። እዚ ሰብኣይ እምበር ብዙሕ ጸገማት ነይሮም ኣብ ህይወቱ። ቀዳማይ ጸገሙ ዝተጀመረ ገና ኣብ ማህፀን ኣዲኡ ከሎ እዩ ማለት እዩ። ኣዲኡ ኣይትፈልጥን እያ፣ ንሱ እውን ኣይፈልጥን እዩ፣ ሰብ እውን ኣይፈልጥን እዩ። ኣምላኽን ሰይጣንን ዝፈልጥዎ ሓደ ፋንዳሜንታል ዝኾነ መሰረታዊ ዝኾነ ጸገም ኣብ ህይወቱ ነይርዎ። ሰይጣን ድዩ ከምኡ ገይርዎ? ኣምላኽ ድዩ ከምኡ ገይርዎ? ኣብቲ ገዛ ሓጢኣት ስለ ዝነበረ ድዩ? ምንም ዝተገለጸልና ነገር የልቦን። እንተኾነ ግና ናይዚ ሰብኣይ እዚ ጸገም ንብዙሓት ንምድሓንን ንብዙሓት ንምምላስን ምኽንያት ዝኾነ ነገር እዩ ማለት እዩ። ሰብ ኢየሩሳሌም ብምግራም ተመሊኦም ብዙሓት ድማ ናብ ጎይታ ዝመጽሉ ጸገም እዩ ማለት እዩ። ኣብ ህይወትና ብዙሕ እዋን ብዙሕ ግዜ ጸገማት ክኽሰት እንከሎ ከም ባህሊ ከም ህዝቢ እቲ ኣብ ህይወትና መጺኡን ኣጋጢሞናን ዘሎ ጸገም ምኽንያቱ ንኽንፈልጥ ብጣዕሚ ኢና እንጽዕት። እዚ ድማ ጠባይ ሰብ ስለ ዝኾነ ጸገም የልቦን። ከም ምብራቃውያን ንሕና ድማ ከምዞም ኣይሁዳውያን ኣተሓሳስባና ልክዕ ከምቲ ናቶም ፓተርን ወይ ድማ ቅዲ ዝሓዘ ስለ ዝኾነ እንተ ደኣ ኣብ ህይወትና ሓደ ሕማቕ ነገር ጎኒፉና እዚ ኮይኑ ዘሎ ገለ ኣብ ህይወትና ሓጢኣት ስለ ዘሎ እዩ ዝብል ኣመለኻኽታ ኣሎና። ሮንግ ቲዮሎጂ ይበሃል። ኣዕሩኽ እዮብ፣ ኣዕሩኽቱ ዲና ክንብሎም ጸላእቱ፣ ኣብ ህይወቱ ብዙሕ ነገር ምስ ኮነ ትፈልጥዎ ኢኹም ኩልኹም፣ ነናቶም ርእይቶ ሂቦም። እቲ እተዛረብዎ ግጥምታት ምናልባሽ እብራይስጢ ንፈልጥ ነርና እንተንኸውን እተዛረብኦም የስክረካ እዩ። ላዕሊ እዩ ዝወስደካ እቲ ቃላቶም ክትኩስዎ ከለዉ ማለት እዩ። ነፍሲ ወከፎም ግና ብዛዕባ ኣምላኽ ዘለዎም ኣረዳድኣ ስንኩፍ ስለ ዝኾነ እቲ ዝሃብዎ ምላሽን እቲ ዝሃብዎ ግምታትን ብምሉኡ ጌጋ ኮይኑ ተረኺቡ። ኣሜን። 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 እሺ፣ ሕራይ የቐንየለይ። ብዝኾነ እቲ ናይ ሎሚ ዘበን ዘለና ህዝቢ ሓደ ካብቲ ጸገምና ናይ ራእይ ምውሓድ ዘሎ ኮይኑ ኣብ መንጎና ይስምዓኒ። ናይ ቃል ኣምላኽ ራእይ ምውሓድ ወይ ድማ ድኽነት ስለ ዘሎና ኣምላኽ እንታይ ከም ዝመስል ንምፍላጡ ዝተሸገርና ኢና ገሌና ማለት እዩ። ክልተ ግጉይ ኣረኣእያ ወይ ድማ ኤክስትሪም ነገር ኣሎ ብዛዕባ ኣምላኽ። ናይ ገሌና የሱስ ፋዘር ክሪስማስ እዩ ማለት ኩሉ ግዜ በቃ ፍሽኽ ምስ በለን ህያባት ንግሆ ንግሆ ኣባኻ እንዳውረደን በቃ እንዳስሓቐን ምሳኻ ነብር ማለት እዩ። ዝኾንካ ኹን ዝገበርካ ግበር ማለት እየ። ናይ ገሌና ድማ ኣብቲ ሓደ ኔው ድማ ልክዕ ኩርማጅ ሒዙ ኣብ ሰማይ ኮፍ ኢሉ ብዝተጋገኻ ቁፅሪ ኳሕ ዘብለካን ዘሕምመካን ዝቐትለካን ኮይኑ ዝስምዓና ሰባት ድማ ኣለና። እቲ ጌጋ ካብ መን እዩ እንድሕር ኢልኩምኒ፣ ምናልባሽ ባህሊ ወይ ዝነበርናይ ሃይማኖት ክኸውን ይኽእል ይኸውን። ብዓብዩ ድማ ከምዚ በዓል ኣነ እንሰብኮ ክኸውን እውን ካባና እውን ጉድለት ክኸውን ይኽእል እዩ። ስለዚ እግዚኣብሔር እምበኣር ከምዚ ጌጋታት ኣብ ህይወትና መታን ከይፍጸም እዩ ንመጽሓፍ ቅዱስ 66 መጻሕፍቲ ሂቡና። ስለዚ ካብ ዘፍጥረት ክሳዕ ራእይ ዮሃንስ ርእሱ ዝገለጸ ኣምላኽ ንዑ እንድሕር ደኣ ዘይንፈልጦ ኮይንና፣ ኣጸቢቕና እንታይ ከም ዝመስል እንድሕር ዘይርድኣና ኮይኑ፣ ኣምልኾና ጌጋ፣ ጸሎትና ጌጋ፣ ህይወትና ጌጋ፣ ኣኻይዳና ብምሉኡ ጌጋ እዩ። እዞም ሰባት እዚኣቶም እምበኣር ናብዚ ክንምለስ፣ ናብ ሰብኣይ ክምለስ፣ እንታይ ከም ዝኾነ ኣይፈልጥን እየ ኣብ ህይወቱ። ኣምላኽ ግና ሓደ ኣብ ህይወት ሰብ እዚ ዝዓለሞ ነገር ነይርዎ። ሓደ ጽቡቕ ነገርን ሰማያዊ ነገርን ንምድሓን ናይ ብዙሓትን ንኽብሪ ንኽውስኽ፣ ኣብቲ ከተማ የሩሳሌም ድማ ሽም የሱስ ንኽጽዋዕ እዚ ነገር እዚ ክጥቀመሉ ከሎ ኢና እንርእዮ። ክንዮ እቲ ጸገም ክንርኢ ኣይንኽእልን ኢና መብዛሕትና። ክንዮ እቲ ገጢሙና ዘሎ ሽግር፣ ክንዮ እቲ ከም ማሕበር ድዩ፣ ብውልቂ ድዩ፣ ኣብ ሓዳር ድዩ፣ ክንዮኡ ክንርኢ ኣይንኽእልን። መነጽርና ሓጺር ነገር ጥራሕ እዩ ዝርኢ፣ ኣብ ማዕድዩ ክርኢ ኣይከኣለን። እዚ ድማ ንኣሽቱ ምዃንና ብጎይታ ሓደ ምልክት እዩ ማለት እዩ። ኣማዕዲና ዘይምርኣይና በቲ ዝገጥመና ዘሎ ጸገም ሎማዓንቲ ኣብኡ ኣተኲርና ኣብኡ ብምጥማት ጥራሕ እግዚኣብሄር ካልእ ዓበይቲ ነገር ብልዕሌናን ብጎንታን እናገበረ እንከሎ፣ መላእኽቲ ኣብ ቅድሜና እናተመላለሱ ከለዉ ክንሪኦም ኣይንኽእልን ኢና። ንምንታይ? ብሓንሳእ ክልተ ነገር ክትርኢ ኣይትኽእልን ኢኻ። ኣዒንትኻ ናብ ሓንቲ ጥራሕ እየን ዝጥምታ እሞ፣ ስለዚ ኣዒንትና ናብቲ ሽግርና ጥራሕ ኩሉ ግዜ ነተኩር እንድሕር ኮይንና፣ ንእግዚኣብሔር ኣምላኽ ነቲ ዝገብሮ ዘሎ ነገር ብዘይምርኣይና ኣብ መወዳእታ ክንከስር ኢና ማለት እዩ። ህይወትና ሓጻር ዕድመ እዩ ዘሎና። 70፣ 80፣ 90፣ ሕራይ ከኣ 100 ይኹን። ስለዚ እቲ ኣምላኽ ክንፈርሆ ዝግብኣና፣ እቲ እግዚኣብሔር ንዓይን ንዓኻትኩምን ዝመደቦ ቅድሚ ዘመናት ዘዳለዎ ክብርን ሓይልን ንዕኡ ከይጠዓምናዮን ከይተንከፍናዮን ከይንሓልፍ ስለ ዝፈርህ እየ ከም ዝብል ዘለኹ። እዚ ሰብኣይ እዚ እምበኣር ምስ ተወልደ ኣብቲ ከባቢ፣ ኣብቲ ገዛ፣ ክልተ ዝጋጮ ስምዒታት ተሰሚዕዎም ኣሎ። ኣብዚ ቀረባ እዋን ሓንቲ ሓብትና፣ ቆልዓ ምስ ተወልደ፣ እቲ ቆልዓ እታ ነርስ ምስ ሃበታ፣ ኣብታ ቅጽበት እቲኣ፣ ወዳ ሕሙም ከም ዝኾነ ሽዓን ሽዓን ተረዲእዋ ማለት እዩ። እተን ነርስስ ወይ እቲ ዶክተር ከይፈልጥ ይኽእል ይኸውን፣ ንሳ ግን ተፈሊጥዋ፣ ውሽጣ ተፈሊጥዋ። በቲ ሓደ ወገን ስለ ዝወለደት ኣዝያ ተሓጒሳ፣ በቲ ሓደ ወገን ድማ ወዳ ሕሙም ከም ዝኾነ ስለ ዝተረድኣ ድማ ልባ ተናዊጹ። ክልተ ዝጋጮ ስምዒታት ኣብቲ ቤት ኮይኑ ኣሎ ማለት እዩ። በቲ ሓደ ወገን ተሓጒሶም፣ በቲ ሓደ ወገን ድማ ኣእጋሩ ምስ ረኣይዎን ድማ ለማሳት ምስ ኮኑ ምስ ረኣየን ድማ ኣዝዮም ከም ዝጓሃዩ ብፍላይ ኣዲኡ ተሰሚዕዋ ኣሎ። ከምዚ ዝኾነሉ ምኽንያት መጻኢኡ ምስ ረኣየቶ ክሓርስ ኣይክእልን እዩ፣ ክሰርሕ ኣይክእልን እዩ፣ ኣሸንኳይዶ ንዖም ክጸሮምሲ ንገዛእ ርእሱ እውን ክጸውር ኣይክእልን እዩ ዝብል ግምታት ስለ ዝነበራ ውሽጣ ብጓሂ ተመሊኡ ማለት እዩ። እቲ ኣዝዩ መንፈሳዊ ሰብ፣ እቲ ንኣምላኽ ኣዝዩ ዝፈልጦ፣ እቲ ንእግዚኣብሔር ዝተመከሮ፣ ምስ እግዚኣብሔር ናይ ቀረባ ምሕዝነት ዘለዎ ሰብ እንድሕር ዘይኮይኑ፣ በቲ እንርእዮን እንሰምዖን ነገር ክንናወጽ ባህርያዊ ነገር እዩ ማለት እዩ። ይብል እቲ ዓቢ ሃዋርያ፣ ንሕና ግና ነቲ ዝረአ ኣይንጥምትን ኢና ኢሉ። ዘረብኡ ኩሉ ግዜ ዘደናግረኒ፣ ንሕና ግና ኢሉ ነቲ ዝረአስ ኣይንጥምቶን ኢና ኢሉ። ንምንታይ? እቲ ዝረአ ኣገዳሲ ኣይኮነን፣ እቲ ዘይረአ እዩ ኣገዳሲ ክብል ተዛሪቡ ኣሎ። ተኣማናይ እምበኣር ክንዮ እቲ ንሰምዖን ክንዮ እቲ ንርእዮን ክንዮ እቲ ነረምስሶን ክንዮ እቲ ኣብ ኣዕንትና ተገቲሩ ዘሎን ክንዮኡ ናይ ምርኣይ ዓቕሚ ከድልየና እዩ። ከድልየና እዩ። ቀሊል ኣይኮነን። 25 ዓመት ሓደ ቆልዓ ክወሃበካ ክትጽበ። ድሓር ድማ እግዚኣብሄር ክግለጸሉ ከሎ ነዚ ሰብኣይ እዚ ኩሉ ግዜ ብዛዕባ ዘርኡን ብዛዕባ ወለድኡን ብዛዕባ ክረኽቦ ዘለዎ ክብርን ደጋጊሙ ይዛረቦ። ብህርፋን ንውሽጡ ይመልኦ። ዓመት ካብ ዓመት ግና ቆልዓ የልቦን። እምበኣር ከም ህዝቢ ንሕና ድማ ከም ውልቀ ሰባት እውን ምናልባሽ ሎሚ እቲ ኩነታትና ክንሪኦ እንከለና ዓቕምና ኣዝዩ ዝወሓደ፣ ብኹሉ ነገር ድማ ዝተወጻዕና፣ ድሕሪ ኩሉ ሰባት እውን ዝተረፍና ኮይኑ ክስምዓና ይኽእል እዩ። ይኽእል እዩ ማለት ግና ከምኡ እዩ ማለት ግና ኣይኮነን። ኩሉ ሰብ ሓሳዊ ይኹን ይብል ቃል እግዚኣብሔር። የዒንትና ይሕሱ፣ የእዛንና ይሕሱ፣ ሰባት እውን ይሕሱ እዮም። ቃሉን መንፈሱን ኣምላኽን ግን ኣይሕሱን እዮም። ምናልባሽ እቶም ዝወለድና ምስ ረኣናዮም ደቅና ሎሚ ከምቲ ዝሓሰብናዮም ኣይኮኑን ይኾኑ። ምናልባሽ ካብ ክንዲ ቤት እግዚኣብሔር ኣብ ካልእ ይውዕሉ ይህሉ ይኾኑ። ካልኦት ሰባት ብዛዕባቶም ብዙሕ ግምታትን ዘረባን ክዛረቡ ይኽእሉ እዮም። እቲ መንፈሳዊ ሰብ፣ እታ መንፈሳዊት ኣደ ግና ንወዳ ከምኡ ገይራ ኣይትጥምቶን እያ። ንምንታይ? ኣምላኽ ዝተዛረበካ ነገር ስለ ዘሎ፣ እቲ እግዚኣብሔር ተዛረበናን እቲ ንሕና እንሪኦን ዘለናን ይጋጮ ደኣ እምበር ነየናይ ከም እንሓሪ ስለ ንፈልጥ እዩ። ኣይ ናይ ድምፂ ኮን ንሰምዕ ንህሉ ሎም ለይቲ፣ ሎም ምሽት። እዚ ሰብ እዚ፣ እዚ ቆልዓ እዚ ኣዲኡ ክትሓቕፎ እንከላ ገጹ ጽቡቕ ነይሩ ክኸውን ይኽእል እዩ። ፍሽኽትኡ ኣዝዩ ጽቡቕ ክኸውን ይኽእል እዩ። ንሱ እውን ቆልዓ ስለ ዝኾነ ሓንካስ ምዃኑ ኣይፈልጥን እዩ። እሳ ግን ክልቲኡ ሓንሳእ ትነብዕ፣ ሓንሳእ ትሕጎስ ሰብ እያ ነይራ ማለት እዩ። ከምዚ ደጋጊምና ኣብ ኣፍሪቃ ከለኹም ንነግረኩም፣ ከምዚ ብፍላይ ሱዳን ዝነበርኩም ትፈልጡ ኢኹም። ካልእ ስእልታት እዩ ነይሩና ብዛዕባ እዛ ዓዲ፣ ሓቀይ ድየ? ካልእ ስእልታት ኣብ ኣእምሮናን ኣብ ውሽጥናን እዩ ነይሩና። እሞ ምስ መጻና በቲ ሓደ ወገን ኣብዚ ምምጻእና ንሕጎስ፣ በቲ ሓደ ወገን ከኣ ቀጨውጨው ብለና። ሰብ ድማ ካብ ኤደን ገነት ስለ ዝተሰጎገ ነታ ገነት ኤደን ክረኽባ ሒኹ እዩ ዝብል። ገነት ኤደን ግን ኣብ ዓዲ እንግሊዝ የላ፣ ኣብ ካናዳ የላ፣ የላን። ስለዚ ከም ክርስትያን ኩሉ ግዜ ግርምቢጣዊ ኣተሓሳስባ ክህልወና ናይ ግድን እዩ። ንምንታይ? እዛ ዓለም እዚኣ ንዓና ዘይትበቅዕ ስለ ዝኾነት እዩ ማለት እዩ። ንሕጎስ ኢና ጽቡቕ ስለ ዝበላዕና፣ ኣብ ጽቡቕ ስለ ዝደቀስና፣ ግን በቲ ሓደ ወገን ድማ ንጉሂ ኢና ኢሉ ሃዋርያ ጳውሎስ። ውሽጥና የስቆርቁር። ንምንታይ እዩ? ኩሉ ግዜ ናብ ኣምላኽ ስለ ንጥምት፣ ኩሉ ግዜ ናይ ሓጢኣት ሽግር ስለ ዘናውጸና፣ ኩሉ ግዜ መዓስ ኮን ክድሕን ኣብ ቅድሚ እግዚኣብሔር ኣምላኽሲ ክቐውም እየ ንብል። እዚ ኸዓ ናይ ክርስትያን ሓደ ጸገም። ንሕጎስ ጽቡቕ ስለ ዘለና፣ በቲ ሓደ ወገን ግና ናፍቖት፣ ናይ ሰማይ ናፍቖት ልብና ኣትይዎ ስለ ዘሎ ድማ ነቲ ናይ ሰማይ ነገር ድማ ንደሊ። ሰበይቲ እዚኣ ድማ ልክዕ ከምኡ እያ ኮይና። ኣገልግሎትና እውን ሓደ ሓደ ግዜ ከምኡ ክኸውን ይኽእል እዩ። እግዚኣብሔር ዝሃበና ኣገልግሎት፣ ኣምላኽ ዝዓደለና ኣገልግሎት ክነሱ ከምቲ ንሕና ዝሓሰብናዮ ኣይጎይን ይህሉ። ከምቲ ንሕና ዝገመትናዮ ብናህሪ ኣይከይድን ይህሉ። ከምቲ ንሕና በቃ መደብ ዝገበርናዮ ኣብ ካልኦት እውን እንጥምቶ ከምኡ ኣይጎይን ኣይንህርን ይህሉ። ስለዚ ድማ ውሽጥና ይስቆርቁር ማለት እዩ። ስለዚ ገሌና ንኻልኦት ንኽንመስል ንጽዕት ማለት እዩ። ገለ ሰባት ኣለዉ ሕጂ ዝርእዮም ኣብዚ ቸርች እኳ ኣይረኣኹም ክሳዕ ሕጂ። ልክዕ ከምዚ ኣብ ኣዋሳ ዘለዉ ነቢያት ኣከዳድና ምሽ ኣሎ፣ ከምቲ ናቶም ክራቫትን ኣከዳድና ንኽደኑ ማለት እዩ። ብኸምኣ እታ ቅብኢ ትመጽእ ተኾይና ጸገም የብለይን። ኣርቲፊሻል እዩ ግን መስለኒ ሓቀይ። እምበኣር እዚ ሰብ እዚ፣ እዛ ኣደ እዚ እናጠመተቶ ዝዓበየ ብኸምዚ ኩነታት እዩ። ካልኣይ ጸገም ሰብኣይ እዚ ኣብ ሰብ ዝውከል እዩ ነይሩ ማለት እዩ። ኣእጋር ስለ ዘይነበሮ ተሰኪሞም እዮም ዘውፅዎ፣ ተሰኪሞም ድማ እዮም ዘእትውዎ። ከም ቆልዑ ክፃወት ኣይክእልን፣ ከም ቆልዑ ክጎይ ኣይክእልን። ኩሉ ግዜ የዕንቲ ሰብ እናጠመተ ዝነብር፣ ንሰባት ድማ ሓገዝ ክገብርሉ ዝርኢን ዝጥምትን ሰብ እዩ ሰብ እዚ። ሓደ ካብቲ ክርስትና ደስ ዘብለኒ፣ ንኹልኻ ማዕረ እዩ ዝገብረካ። ንኹልኻ ማዕረ ገይሩ ጠጠው ዘብለካ ሓደ የሱስ ኣሎ። ክርስትያን ገና ቆልዑ ኮይንና መታን ከይንነብር፣ ናብቲ ምልኣት ክርስቶስ መታን ክንሰግር፣ እግዚኣብሔር ነቶም ሓሙሽተ ኣዕኑድ ናይ ቤተ ክርስትያን ነቐሚጡልና ኣሎ ማለት እዩ። ድሕሪ ሕጂ ንሕና ቆልዑ መታን ከይንኸውን ማለት እዩ። ቆልዓ ሓደ ካብቲ ጸገሙ፣ ጸገም ዶ ክብሎ፣ ቆልዓ ኣብ ሰብ እዩ ዝውከል፣ ኣብ ኣዲኡ እዩ ዝውከል። ባዕሉ ክበልዕ ኣይክእልን እዩ፣ ባዕሉ ክንቀሳቐስ ኣይክእልን እዩ፣ ባዕሉ ናብ ድላዩ ክኸይድ ኣይክእልን እዩ። ኩሉ ግዜ ነዲኡ ሓፍ ኣብልኒ ዝብላ ማለት እዩ። እንድሕር ደኣ ውሽጣዊ ዓቕሚ ወይ ድማ ጸጋ ጎዲሉና ኮይኑ ድማ ኩሉ ግዜ ካብ ደገ ኢና ንደልዮ። ካብ ደገ ኢና ሓይሊ ንደሊ፣ ካብ ኣገልገልቲ ኢና ሓይሊ ንደሊ። ካብ በቃ ብደገ ክመጸና ሓደ ቅጽበታዊ ነገር ኣብ ውሽጥና ኣትዩ ክንንቀሳቐስ ኢና ንደሊ። ይኾነልና እዩ ከዓ፣ ገርመኩም እዩ፣ ግን ንሓጻር እዋን እዩ። ቃል እግዚኣብሔር ከም ዝብሎ ኣብቲ ናይ ውሽጢ ሰብ ብሓይሊ ምእንቲ ክትብርትዑ ኢሉ፣ ነገር ናይ ቁልዕነት መታን ክትሓድጉ ኢሉ፣ ኣተሓሳስባኹም ብምሉኡ ብገዛእ ርእስና ደው ኢልና ቆይምና፣ ብዘይ መዘምራን፣ ብዘይ ናይ ኣምልኾ፣ ብዘይ ናይ ጸሎት ሰባት፣ በይንና ባዕልና ደው ክንብል ክንክእል እግዚኣብሔር ዝደሊ። ቆልዓ ስምዒታዊ እዩ። ስምዒት ድማ ጽቡቕ ነገር እዩ። ስምዒታዊ ምዃን ግን ጌጋ እዩ። ገና ቀደም ቆልዑ ከለና እግዚኣብሔር መጀመርታ ናብ ጎይታ ምስ መጻና፣ ሓንሳእ መላእኽቲ ንርኢ፣ ሓንሳእ ሙቐት ስማዓና፣ ሓንሳእ ብርሃን ንርኢ፣ ሓንሳእ ገለ ንርኢ ኔርና። ኣምላኽ ግን ንዕኡ እንዳልዓለ እዩ ዝኸይድ። እንዳልዓለ እዩ ዝኸይድ። ንምንታይ እዩ? ነታ ኣብ ውሽጥኻ ዘላ እምነት ኤክሰርሳይስ መታን ክትገብራ እዩ። ገሌኹም ግን ነዚኣ ደሊኹም፣ ገሌና ክብል፣ ነዚኣ ደሊና ዘይከድናዮ ዓዲ የለን። ሕጂ ከይተዛረቡኒ። ኣብ ሰባት እዩ ዝውከል። ሰባት ፌቨር ክገብሩሉ እዩ ዝሓትት ኩሉ ግዜ። ካብ ሰባት ምጽባይ ሓደ ካብቲ ጸገሙ ብዛዕባ ገዛእ ርእስኻ ትሑት ኣረኣእያ እዩ ዘለካ ኩሉ ግዜ። ርእስኻ ኣትሒትካ ኢኻ እትሪኣ ኩሉ ግዜ። ክርስትያን ድማ ብዛዕባ ገዛእ ርእሱ ሚዛናዊ ዝኾነ ኣረኣእያ እንድሕር ዘይብሉ ኩሉ ግዜ ንፉዕ ክነሱ ከም ዝተደርበ፣ ብኣእምሮ በሊሕ ክነሱ ከም መሃይም፣ ብመንፈሳዊ ነገር ብሉጽ ክነሱ ኩሉ ግዜ ድሕሪት ከም ዝኾነ ክስምዖ ይከኣል እዩ። ካብዚ ናብራ ናይ ምልማን፣ ሰባት ንኽድግፉኻ ናይ ምሕታት ክንወጽእ ይደልየና እግዚኣብሔር። ኣሜን ኣሜን። ዋላ ኣብቲ ናይ ጸሎት ኣርእስትና እወቕሰኩም ከይህሉ ተስፋ ገብር። ኩሉ ግዜ ኣብኡ ንሓትት ሰባት ኣለና። ኩሉ ግዜ ብዛዕባና ጥራሕ እዩ ዝጽለ። ቆልዓ ድማ ኩሉ ግዜ ኣተንሽን ናብኡ እዩ ዝደሊ ማለት እዩ። ሓደ ነገር ክነረጋግጸልኩም፣ ድላይ ናይ ሰብ ኣይውዳእን እዩ። ካብታ ጡብ ኣዴና ዝሓዝናላ ጀሚርና ክሳዕ ንመውት ድላይና መወዳእታ የብሉ። ክርስትያን እምበኣር እቲ ናይ መጀመርታ ከም ዝበሰለ፣ ብሓቂ ድማ ናይ እግዚኣብሔር ሰብ ከም ዝኾነ ቀዳማይ ምልክቱ ንገዛእ ርእሱ ዝረስዐ እዩ። ክርስትያን፣ ሓደ ክርስትያን ዝበሃል ናይ ገዛእ ርእሱ ጸገማት ረሲዑ ናይ ካልኦት ጸገም ክፈትሕ ዝፍትን እዩ። ናይ ገዛእ ርእሱ ሕልሚ ዘይፈትሐ ናይ ካልኦት ሕልምታት ክፈትሕ ድማ ዝህቅን። እሱ ናብ ሞት እንዳኸደ ከሎ እዝኒ ናይ ካልኦት ሰባት ዝፍውስ እዩ። ንሱ ናብ ሮማ ክቕተል እንዳኸደ ከሎ ንኻልኦት ሰባት ግና ሓንሳብ ፓስተር ምኸውን፣ ሓንሳብ ሜትሮሎጂስት ትኸውን፣ ሓንሳብ ፓይለት ትኸውን። ከምኡ እዩ ክርስትያን። ክርስትና ድማ ግርምቢጥ እዩ። ገርመኩም፣ እቲ ንህይወቱ ዝረኽባ ንሱ ክስእና ኢሉ፣ እቲ ንህይወቱ ዝስእና ድማ ንሱ ክረኽባ ኢሉ ማለት እዩ። ቆልዑ ንኣሽቱ ከለና ኣዴና ሓፍ ምስ ኣበለትና ፍር እያ ትብል ልብና። እንታይ ምን ከይንወድቕ እኮ እዩ። ጎይታ ግን ይብለካ፣ ህይወትካ ናባይ ደርብያ ክትረኽባ ኢኻ ኢሉ። ህይወትካ ብምሉኡ ናባይ ደርብዮ፣ ሽዑ ንስኻ ክትረኽባ ኢኻ እዩ ዝብለና። ኣብ ሰባት ምውካልና እምበኣር ነቲ ኣባና ዘሎ ዓብዪ ዝኾነ ክርስቶስ የሱስ ክሳዕ ክንደይ ዕቤቱን ስፍሓቱን ዕምቆቱን ዘይምፍላጥና ምኽንያት ጥራሕ እዩ ማለት እዩ። መንፈሳዊ ዑረት እንተ ደኣ ኣልዩካ ድማ ክርስቶስ ኣባኻ ድኹም ከም ዝኾነ፣ ካልኦት ግና ሓያላት ከም ዝኾኑ እናኾንካ ኢኻ፣ እናተረዳእካ ኢኻ እትነብር። ኣቓልቦኻ ኩሉ ካብ ሰባትን ብሰባትን ስለ ዝኾነ፣ ብዛዕባ ኣምላኽ ክትፈልጥ እኳ፣ ኣምላኽ ነዚ ዝመስል ኢሎም ስእሊ ዝሰኣሉልካ እምበር፣ ባዕልኻ ኣብ ህይወትካ ዝሰኣልካዮ ስለ ዘየልቦ፣ ዓቢ ክሳራ እዩ። ዓቢ ክሳራ እዩ። ኣብ ሰባት ዝውከለሉ ዝነበረ ኣእጋሩ ስለ ዘይጠዓየ ጥራሕ እዩ። ኣብ ሰባት እንተ ደኣ ዘይተወኪሉ፣ እንድሕር ደኣ ዘይተሰኪሞሞ፣ እዚ ሰብ እዚ ክነብር ኣይክእልን እዩ። ንበል እስከ፣ ንበል ደሓን ኣምላኽ ኣይገብሮን ንኸውን። እዛ ቸርች እንተ ትዕጾ፣ ኩሉ ቤተ ክርስቲያን ኣብዚ ከተማ ተዝዕጾ፣ ሰርቫይቭ ዶ ምገበርና ገሌና? ገሊኦም ውሽጣዊ መንፈሳዊ ሙቐት ስለ ዝነበሮም ሓዊ ክስሕኑ ከለዉ ተረኺቦም እዮም እሞ፣ ሽዑ ኸኣ ንየሱስ ከዲዖም እዮም። መንፈሳዊ ሙቐት የድልየና ኣሎ ብሩኻት። ውሽጣዊ፣ ከምዚ ኣቋራጭ ንፈቱ ኢና ከም ህዝቢ። ሓቀይ? ኣብ መንፈሳዊ ዓለም ግን ኣቋራጭ ዝበሃል የለን። ኣብ መንፈሳዊ ዓለም ኣቋራጭ ዝበሃል የለን። ዋጋ እናኸፈልካ ንግሆ ቅድሚ ምብላዕካን ምስታይካን ገጽ እግዚኣብሔር እንድሕር ዘይንደሊ ኾንና፣ ንቓሉ ሓለፋ ኩሉ፣ ሓለፋ ወርቅን ብሩርን እንተ ደኣ ዘይንደልዮ ኾንና፣ ኩሉ ግዜ ብነበረያ ነበረ ክንነብር ኢና። ዮሃንስ ምስ መጸ፣ ህዝቢ እስራኤል ብጣዕሚ እዮም ተሓጒሶም። ንምንታይ? ብርሃን ስለ ዘይብሎም፣ ብናቱ ብርሃን ደስ ኢልዎም ማለት እዩ። ብናቱ ብርሃን ድማ እታ ዓዲ ተለዊጣ ክበሃል ይከኣል። ናይ ሓደ ሰብኣይ ብርሃን ማለት እዩ። ኣብ ውሽጦም ግና ብርሃን ስለ ዘይነበሮም፣ ንሱ ምስ ሞተ ኣይነበሩን። ኣብ ሰብ ዝውከል፣ ንሰባት ድማ ዝጥምት ሰብ እዩ ነይሩ። ሳልሳይ ሰብኣይ ዝጸገሙ ኣብ ሰብ ምውካሉ ጥራሕ ዘይኮነ፣ ጸገሙ ናይ ቁጠባ ጸገም ይመስሎ ነይሩ። ናይ ገንዘብ ጸገም ይመስሎ ነይሩ ማለት እዩ። ኤርትራዊ ኮይኮነ ተረፈን ሰብኣይ። ሽግርና ከምኡ ዝመስለና ኣሎ። ሽግርና ናይ ቁጠባ ጸገም ዝመስለና ሰባት ኣለና። ናይ ኢኮኖሚክስ ጸገም ኮይኑ ስለ ዝስምዓና ድማ ካብ ሃገር ናብ ሃገር፣ ካብ ስራሕ ናብ ስራሕ፣ ካብ ሓደ ቦታ ናብቲ ሓደ ቦታ ንኸይድ ብዙሓት ኢና። ሽግርና እዚ እዩ። እዚ ናይ ቁጠባ ነገራተይ እንድሕር ተማሊኡለይ፣ ኣነ ክሓልፈለይ እዩ፣ ካብዚ ነገር እዚ ኸዓ ክወጽእ እየ ኢልና ስለ እንግምት እዩ። ግምትና ግን ጌጋ እዩ። የዕግሰልና ይኸውን ንግዚኡ። ምናልባሽ እውን ንግዚኡ ፍታሕ የምጻልና ይኸውን። እቲ ፋንዳመንታል ሕቶ ስለ ዘይተመለሰ ግን ሕጂ እውን ናብኡ ክንሓትት ክንጅምር ኢና። ምእንቲ ክልምን ጸይሮም ኣብኡ ኮፍ የብልዎ ነይሮም ኢሉ። የሱስ ናዝራዊ በዛ ቦታ እዚኣ ሓሊፉ ኣሎ። ሃዋርያት ብዙሕ ግዜ በዛ ሓሊፎም ኣለዉ። ጎይታና ተንሲኡ ናብ ሰማይ ዓሪጉ ኣሎ። መዓልቲ ጴንጠቆስጠ ኮይኑ ኣሎ። እሱ ግን ዋላ ሓደ ክሉ የብሉ። ኣብ እስራኤል ብዙሓት ሓንካሳት ነይሮም እዮም፣ ብዙሓት ለምጻማት ነይሮም እዮም። ሒደት ሰባት ጥራሕ እዮም ግን ተፈዊሶም። ንምንታይ? ስለ ዘይኣመኑ ኣይተፈወሱን። ሰብኣየ ሓደ ዶክተር ተባሂሉ ንኹሎም፣ ሓደ GP ንኹሎም ሕሙማት ኣስፕሪን እንተ ደኣ ዝቦም ኮይኑ፣ እዚ ክስጎግ ኣለዎ። እረ ክባረር ኣለዎ ካብዛ ሃገር። እንተ ደኣ ናይ ሽግርና እንታይ ምዃኑ ኣጸቢቕና ዘይመርመርናዮ፣ እቲ ንህቦ ምላሽ ወይ ሶሉሽን ጌጋ እዩ ዝኸውን። ጌጋ እዩ ዝኸውን። ስለዚ ድማ ገሌና ጸገምና ሰበይትና ዝመስለና፣ እቶም ዝተመርዓና፣ ጸገምና ደቅና ዝመስሉና፣ ጸገምና እቲ ፓስተር ዝመስለና ወይ ኣገልገልቲ ዝመስለና፣ ጸገምና መንግስቲ ኤርትራ ወይ ዝኾነ ዓይነት መንግስቲ ወይ ብሪጣንያ ዝመስለና ሰባት ኣለና። እቲ ውድቀት ናይ ኣቦናን ናይ ኣዴናን ናብዚ ኣቃሊዑና ማለት እዩ። ንገዛእ ርእስና ከይንርኢ ኣግቢሩና። ንገዛእ ርእስና ከምቲ ኣምላኽ ዝርእየና ከይንርእየና ኣግቢሩና ኣሎ ማለት እዩ። ስለዚ ድማ ብዙሕ ግዜ ንሽገር ኢና። እዚ ሰብኣይ እንድሕር ደኣ ተኺቦምሉ ተሓጒሱ እዩ ናብ ገዝኡ ዝኸይድ። እቲ ፍርሃተይሲ እዚ እዩ። ኣነ ብሩኻት ኣሕዋተይ፣ ክቡራት ኣሕዋተይ፣ እቲ በዓል ጳውሎስ ዝሰብክዎን ዝነበርዎን ክርስቶስ ናቱ ጫፍ ጥራሕ እምበር ኣብቲ ማእኸል ከይኣተና ከይንሓልፍ ጥራሕ። ገለ ዝበጻሕና ኣይመስለንን ካብ መንጎና እንድዒ ኸኣ። እቲ ንሳቶም በጺሖምዎ ዝነበሩ መንፈሳዊ ብቕዓትን እቲ ንሳቶም ኣትዮሞ ዝነበሩ መንፈሳዊ ተመክሮን ክንኣቱ ዘይምኽኣልና ክንሓፍር ግባኣና ነፍሲ ወከፍና ማለት እዩ። 120 ዝኣኽሉ ሰባት ታሪኽ ናይ ዓለም ቀይሮም ሓሊፎም እዮም። 120 መብዛሕትኦም መሃይማን፣ ጀካ ማቴዎስ፣ ምናልባሽ ካልኦት ከኣ እንተ ነይሮም። ገፈፍቲ ዓሳ እዮም። ደቂ ኣንስትዮ እዮም። ዝተማህሩ ኣይኮኑን። ጨዋታት እዮም። ኧረ ካብኡ ዝገደደ ሰብ ገሊላ እዮም። ሃገረ ሰብ እዮም ማለት እዩ። እዞም ሰባት እዚኣቶም ግን መንግስቲ ሮማ ይፈርሆም ነይሩ። እቲ ምስ ሙሉእ ኣፅዋሩ ንዓለም ዘንቀጥቀጣ መንግስቲ ነዚኣቶም ይፈርሆም ነይሩ። ካብቲ ዝነበሮም ትብዓት ዝተላዕለ ኣብ ዝኸድዎ ከተማ ምርብባሽ ይኸውን ነይሩ። ኣብ ዝኣተዎ ቀበሌ ምርብባሽ ይኸውን ነይሩ። እንተ ገሊኦም ከም መላእኽቲ ሓፍ ከብልዎም፣ እንተ ገሊኦም ድማ ቀጥቅጥዎም፣ ኮታ ለውጢ ይገብሩ ነይሩ። መንፈሳዊ ምንቕቓሕ እንድሕር ደኣ ኣለና ድማ እዩ ኣብዛ ከተማ እዚኣ በርሚንግሃም ለውጢ ክንገብር ንኽእል። ምውዕዋዕ ኣየድልየና፣ ኣብ ራድዮ ምዝራብ ኣየድልየና። እንተ ደኣ ናይ ክርስቶስ ምልኣት ኣብ ነፍሲ ወከፍና እንተ ደኣ ኣትዩ፣ ካብ ነገር ትኳቦ እንድሕር ደኣ ወፂና፣ ኣብቲ ምልኣት፣ ኣብቲ ስቡሕ ናይ እግዚኣብሔር መኣዲ እንተ ደኣ ንግሆ ንግሆ ንበልዕ እንድሕር ደኣ ኮይንና፣ ኣነ ንስኻትኩምን ምልኣት ክርስቶስ ኣባና ኮይኑ፣ ብዘሎ ምልኣት ኣምላኽ ኣብ ህይወትና ተሞኪርናዮ ስለ ንሓልፍ፣ እዛ ከተማ፣ ኣብዚኣ ከተማ ዘሎ ህዝቢ ብዛዕባና ካብ ምዝራብ ኣይክዓርፍን እዩ። ኣይክዓርፍን እዩ። እናተተኾበልና ናይ ስብከት ትኳቦ ሰንበት ሰንበት እናተተኾበልና ክንነብር ዝግብኣና ኮይኑ ይስምዓኒ። ባዕልና መንፈስ ቅዱስን ቃሉን ዝሰርዑልና ኣብ ቤትና ኮይንና ዝተሰርዐ መኣዲ ክንበልዕ ይግብኣና እዩ። መንፈሳዊ ጥሜት ዘለዎ ሰብ ንእግዚኣብሔር ኣምላኽ ኣይፈልጦን ጥራሕ ዘይኮነስ ክሕጎስ ኣይክእልን እዩ። ምናልባሽ ዝጠራጠሮ ከምቲ ኣብዚ እንሕጎሶ፣ ኣነ እውን ኣለኹ ብዓብዩ ማለት እዩ። ካብ ሶኒ ክሳዕ ቀዳም ኣብ ቤተይ ይሕጎስ ዶ ኾን ይኸውን እዩ እቲ ሕቶ። ከምቲ ኣብዚ ዝስሕቆን ከምቲ ኣብዚ ደስ ዝብለንን ኣብ ደገኸ ከመይ እዩ ዝብል ሕቶ ኣለኒ። ታቦት ኣምላኽ ስለ ዝኾንና ናብ ቤተ ክርስቲያን መጺና ኣይኮንናን ንኣምላኽ እንራኸቦ። መንፈሳዊ ሙቐት ሒዝና ነፍሲ ወከፍና ግን ናይ እግዚኣብሔር ምልኣት ሒዝና ምስ መጻና ናብዚ ቤት እዚ ግን ዋላ ሓደ ሓጢኣተኛ ደው ክብል ኣይክእልን እዩ። ኣጋንንቲ ብቅድሜና ደው ክብሉ ኣይክእሉን እዮም። እንታይ? ነፍሲ ወከፍ ሰብ ክብሪ ሒዙ ናብዚ ቦታ እዚ ስለ ዝመጸ። ኩሉ ግዜ ገጽ ሰብ ዝርኢ እዩ። ይህበኒ ዶ ኾን ክኸውን ገለ፣ ይህበኒ ኾን ኾን ገለ ዝብል ሰብ እዩ። ብሩኻት ኣሕዋተይ፣ ኣምላኽ ደቂ ዓይኒ ማዕረ ይብሉን። እንታይ ኢለ? ከምኡ ዝበሃል ባዕልና ኢና ከምኡ ጌርና እምበር። ደጊም ድሕሪ ሕጂ እስኻትኩም ኢሉ ኣጋይሽን መጻእተኛታትን ኣይኮንኩምን። ንስኻትኩም ግና ደቂ ዓዶም ንቅዱሳንን ስድራ ቤቱ ንኣምላኽን ኢኹም ይብል ቃል እግዚኣብሔር። እግዚኣብሔር ይመስገን። እሱ ወዲ ኣብርሃም እዩ። ንስኻ እውን ወዲ ኣብርሃም ኢኻ። ኣብ ቤቱ ብምልኣት ክንነብር፣ ኣብ ቤቱ ከይተተኾበልና ከም ውሉድ ክንነብር እዩ ዝደልየና እግዚኣብሔር። ከም ውሉድ። ስለዚ ኸዓ እቲ መጀመርያ ናብ ጎይታ ምስ መጻና ሓደ ቃል፣ ሓደ ቋንቋ እቲ መንፈስ ኣብ ውሽጥና ዝህበና፣ ሓደ ዝተፈለየ ቋንቋ ኣብ ውሽጥና ኣሎና። ንሱ ድማ ኣባ፣ ኣቦ ዝብል መንፈስ ኢና ተዋሂብና እምበር መንፈስ ባርነት ኣይተዋሃብኩምን ክብል ቃል እግዚኣብሔር ይነግረና። እግዚኣብሔር ይመስገን። ደቂ ኣንስትዮ ብፍላይ እንኳዕ ኣብ ብሉይ ኪዳን ኣይነበርክንን። ሙሴ ደገ እዩ፣ ኣብ ደገ እዩ ሰሪዑክን ነይሩ። ኣብ ሓድሽ ኪዳን ግን ኢሉ ሰብኣይን ሰበይትን ወድን ጓልን የልቦን ኢሉ። ኩሉ ብክርስቶስ ሓደ ኢና። እግዚኣብሔር ይመስገን። እግዚኣብሔር ስሙ ይባረኽ። ንኣምላኽ ገሊኡ ዝቐርቦን ገሊኡ ዘይቀርቦን ንሕና ኢና ከምኡ ንገብሮ እምበር እግዚኣብሔር ቀረባ ናይ ነፍሲ ወከፍና እዩ። ናብ ኣምላኽ ቅረቡ ይብለና ቃል እግዚኣብሔር፣ ንሱ ድማ ክቐርበኩም እዩ። ንሕና ከም ምቕራብና እዩ። ዓሌት ሌዊ ጥራሕ ናብ እግዚኣብሔር ዝቐረበሉ ምኽንያት ንሱ ምስ ኣምላኽ ስለ ዝጠበቐ ጥራሕ እዩ። ክቡራት ኣሕዋተይን ኣሓተይ፣ ረድኤት እንረክብ ኣብ ህይወትና ከም ሰብ ጠጠው ኢልና ብምልኣት ኣምላኽ ተመሊእና ኣነን ንስኻትኩምን እግዚኣብሔር ኣብ ህይወትና ከቢሩን ልዕል ኢሉን ነፍሲ ወከፍና ገጽ ሰብ ከይረኣና ንኣምላኽ እነምልኾ ብቕሉዕ ገጽ እነምልኾ ገይሩ ዘቐመጠና የሱስ ስለ ዘሎ ድሕሪ ሕጂ ንሕና ናብ ኣእጋርና ብምጥማት ጥራሕ ርእስና ኣይነሰንፋን ኢና። ጥምት ኩሉ ግዜ እዚ ደኾን ተኽበለይ፣ እዚ ደኾን ተኽበለይ ዝብል ኣሎ። እቲ ዝዓበየ ተኣምራት ኣብ ህይወትና ዝኸውን ኣብ ውሽጥና እዩ። ዝዓበየ ትእምርቲ እግዚኣብሔር መዲብዎ ዘሎ ውሽጣዊ ነገር እዩ። ዝዓበየ ተኣምራት ኣብ ውሽጥና እግዚኣብሔር ገብሮ ዝደሊ ነዚ ቃሉን ንመንፈሱን ክልቲኡ ሓዋዊሱ ኣብ ውሽጥና ንክርስቶስ ይስእሎ። እግዚኣብሔር ኣብ ውሽጥና ምስ ሰኣሎ ድማ ካብቲ ዕቤቱን ሳህሉን ዝተላዕለ ንሕና ድማ ካብ ሓደ ክብሪ ናብቲ ሓደ ክብሪ እናተለወጥና ኩሉ ግዜ ሰንበት፣ ኩሉ ግዜ ትንሳኤ፣ ኩሉ ግዜ ሓይሊ፣ ኩሉ ግዜ ክብሪ እናኸበርና ክንነብር ዝገብረና እግዚኣብሔር እዩ። ከምኡ ዝገብር እግዚኣብሔር እዩ። ኮንፈረንስ ጥራሕ ዝራኸበካ ኣምላኽ ኣይመስለንን ኣነ። ኩሉ ግዜ ጥምቶም ነይሩ፣ ገለ እንተሃብዎ፣ ገለ እንተሃብዎ ጥምቶም ነይሩ። ስለ ዘይሃብዎ ንገሊኦም ረግሞም፣ ንገሊኦም ድማ ምረቖም ነይሩ ማለት እዩ። ኣምላኽና ሃብታም ኣምላኽ እዩ። ኣሜን። እቶም ቆልዑ ዘለውና ንፈልጥ ኢና። ደቅና ከም ድኻታት ኮይኖም ክረኣዩ ከለዉ ከመይ ይስምዓና? ኣብ ምልኣት ኣምላኽ ናብቲ ድኻ ምህሮ ቁልዕነት ትምለሱ ኣለኹም ኢሉ። ቀደም ክርስቶስ ኣብ ቅድሚኹም ከም ስኡል ኮይኑ ተሳኢሉ ነበር። ኣምላኽ ንደቁ ዘዋርደሉ ኣይፈቱን እዩ። ገሊኡ ትምህርቲ ከምኡ ዝገብረካ እዩ። የትሕተካ መሊሱ፣ ካብቲ ዝነበርካዮ መሊሱ የትሕተካ እሞ ኣነስ በየናይ ዓቕመይ እሞ ነዚ ክረኽቦ ትብል። ናብ ጴጥሮስን ናብ ዮሃንስን ምስ ጠመትካ ግና፣ ናብ ሓድሽ ኪዳናዊ ዶክትሪን ምስ ጠመትካ ግና፣ ንስኻ ካህን ምዃንካ፣ ብእግዚኣብሔር ዝተሓረኻ ምዃንካ፣ መሃይም ኩን ኣይትኹን፣ ዓብዪ ኩን ኣይትኹን፣ ንእሽተይ ኩን ኣይትኹን ብዘየገድስ፣ ብክርስቶስ ሓድሽ ፍጥረት ምዃንካ ስለ ትፈልጥ፣ ምልኣት ኣምላኽ ኣባኻ ከም ዘሎ ስለ ትፈልጥ፣ ክርስቶስ ኣባኻ፣ ንስኻ እውን ኣብ ክርስቶስ ከም ዘለኻ ኮይኑ ስለ ዝርድኣካ፣ ናብ ሰባት ክትጥምት ኣየድልየካን እዩ። ኣየድልየካን እዩ ድሕሪ ሕጂ። ንሕና ግና ብቕሉዕ ገጽ ንክርስቶስ ንጥምቶ ኣለና ኢሉ። ንሕና ግና ብቕሉዕ ገጽ ንክርስቶስ ንጥምቶ ኣለና። ንሙሴ እንተጠሚትናዮ ክብሩ እናቐነሰ እዩ ዝኸይድ። ንየሱስ ምስ ጠመትናዮ ግና እቲ ኣብ ገጹ ዘሎ ክብሪ ናባና ይኣቱ እሞ ናብ ምልኣት ክርስቶስ ንሰግር ክብል እዩ ኣብዚ ዝነግረና ዘሎ። ንሰባት ምጥማት ኣየድልየናን እዩ ብሩኽ። ሃሌሉያ። ካህናት ገይሩና ክነሱ ሎሚ ናብ ብሉይ ኪዳን ክትመልሱና ትደልዩ ሰባት ኣለኹም ኣብዚ ቸርች ዋላ ከይተርፍ፣ ብፍላይ ኤርትራውያን። ንገሊኦም ኣምላኽ ከም ዝብጽሖም፣ ንገሊና ግና ርሑቕ ከይድና ከም ንረኽቦ ጌርኩም ትሓስቡ ኣለኹም። ነዚ ቃል እዚ መን እዩ ዘምጸልና? ካብ ሰማይሲ መን እዩ ዘውርደልና ምእንቲ ከይትብል፣ ካብ ሲኦል ወሪዱ ኸ መን እዩ ካብኡ ጠሊቑ ዘምጸልና መታን ከይትብል፣ እቲ ቃል ኣብ ኣፍካን ጥቓኻን እዩ ዘሎ እዩ። እቲ ቃል ናይ እግዚኣብሔር ኣየድልየካን። ንስኻ ናይ ዘለዓለም ህይወት ቃል ኣሎካ እሞ ኢሉ ጴጥሮስ። ተኣምራት ትገብር ኢኻ እኮ ይብሉን። ንስኻ ግን ናይ ዘለዓለም ህይወት ቃል ኣሎካ እሞ ካባኻስ ናበይ ክንከይድ ኢና ኢሉ። ናይ ቃሉ ስብሒ፣ ናይ ቃሉ ኣንጉዕ፣ ናይ ቃሉ ወርቃውነት፣ ናይ ቃሉ ክብሪ ስለ ዘይተረዳእና ኢና ናብዝን ናብትን እንኸይድ መብዛሕትና። ናይዚ ቃሉ ሓይሊ ኣብ ውሽጥኻ ምስ ተረዳእካ፣ ግን እግዚኣብሔር ኣብኡ ተኣምራት ክትርኢ ምስ ጀመርካ፣ ክርስቶስ የሱስ ክንደይ ሓያል፣ እሙን፣ ብርቱዕ ምዃኑ ቀደም ትሰምዕ ነርካ፣ ሕጂ ግና ርኢኻዮ፣ ካብኡ ዝገደደ ድማ ተሞኪርካዮ ስለ ዝኾንካ፣ ምስ የሱስ እዚ ፍቕሪ ክሕዘካ እዩ። ኩሉ ግዜ ይጥምት ነይሩ። ራብዓይ ጸገሙ ሰብኣይ እዚ ናብ ቤት መቕደስ ክኣቱ ኣይክእልን እዩ። ሙሴ ኮኒንዎ እዩ። ክትኣቱ ኣይትኽእልን ኢኻ ኢሉ ነጊርዎ እዩ። ሓንካስ ኣይኣቱን እዩ፣ ድንኪ ኣይኣቱን እዩ፣ ሕማም ቆርበት ዘለዎ ኣይኣቱን ኢሉ፣ ደቂ ኣንስትዮ ኣይኣትዋን እየን፣ ገለ ክንደይ ነገር እዩ ዘረባ ገይሩሎም ሙሴ። ስለዚ መሰል የብሉን። ንኻልኦት ይጥምቶም እሞ ንሶም ሰተተተተተተት ኢሎም ኣቱ። ክንደይ ሓጢኣት ዘለዎ ህዝቢ እኮ፣ ክንደይ ፈሪሳውያን፣ ክንደይ ኮ ምስ ጋዕ ገልጠማ ይኣቱ፣ ንሱ ግን ክኣቱ ይክእል። ኣብ እስራኤል ኬድና ነርና ኣብዚ ቀረባ እዋን እሞ፣ ሕጂ ንዘውር ነርና፣ ሙሉኣ ካብ ዳን ክሳዕ ብኤርሸባዕ ርኢናያ። ድሓር ኣብ የሩሳሌም በጺሕና። ኣብቲ ቤት መቕደስ ምስ ኣተና፣ ሓደ መንደቕ ኣሎ ከምዚ፣ እሱ እዩ እቲ ቤት መቕደስ፣ እሳ ጥራሕ እታ ፍራስ ተሪፋ። ካብኣ ግን ከምዚ ምስ በልካ ኸዓ እቲ መስጊድ ናይ ዑመር ኣሎ ማለት እዩ። ስለዚ ናብኡ ክትከይድ ኣይትኽእልን ኢኻ፣ ኣብዚኣ ኢኻ ትኸውን ማለት እዩ። ብዝኾነ ኣብኡ ምስ በጻሕና፣ እቶም መራሕትና ደቂ ኣንስትዮ ዘበልክን ናብዚ ይኹና ኢሎምን ማለት እዩ። ደቂ ተባዕትዮ ከዓ በዚ ኹን ኢሎም። ኣነ ሰንቢደ ምሳና ኣይንቀንየን ከዓ። ንምንታይ ይብሉ ኣለዉ? ደቂ ኣንስትዮ ናብዚ ከየርክስኦ መታን ናብዚ ኣይኣትዋን እየን፣ ናብቲ መቕደስ ማለት እዩ። ክርስቶስ የሱስ ነቲ መጋረጃ ቀዲድዎ። ኣሜን። ካብ ላዕሊ ክሳዕ ታሕቲ ቀዲድዎ። ቀዲድዎ እዩ። ኣይንስፈዮ ገሊና መሊስና። ቀዲድዎ እዩ። ስለዚ ነፍሲ ወከፍና ብቕሉዕ ገጽ ናብኡ ክንኣቱ ንኽእል ኢና። ብዘይ ወላ ሓንቲ ሕፍረት ናብቲ ጀማርን ደምዳምን እምነትና ክንኣቱ ንኽእል ኢና። እግዚኣብሔር ስሙ ይባረኽ። ክኣቱ ኣይክእል። ብዒንቱ ነታ ጽብቕቲ ቤት መቕደስ ይርእያ። ኣዝያ ጽብቕቲ፣ 40 ገለን ዓመት ዝወሰደት ቤት መቕደስ ብዒንቱ ይሪኣ፣ ግን ክጥዕማ ኣይከኣለን። ገሌና ምሽ ሕጂ መጽሓፍ ነንብብ፣ ኣብዚ ዓዲ ዝነበረ ምንቕቓሕ፣ ወይ ድማ እቶም ኣብ ኤርትራ ቀደም ዘይነበርኩም ድማ ብዛዕባ ኤርትራ ክነግርኹም ከለዉ ድማ ውሽጥና በቃ ከምዚ ድዩ ነይሩ ኢልና ውሽጥና ይናወጽ በቃ ኣነ ንብል። ካብ ከምኡ ግን ክንወጽእ ኢና ሎሚ። ክንወጽእ ኢና ሎሚ። ካብ ምስማዕን ካብ ምርኣይን ካልኦት ክኣትዉ ምርኣይ ካልእ ነገር እዩ። ባዕልኻ ናብቲ ክብሪ ምእታው ድማ ካልእ ነገር እዩ። ኣምላኽ ድማ ከምኡ ገይሩልና ኣሎ፣ ሳላ እቲ መስቀሉ። እቲ መስቀሉ እንታይ ገይሩና? መሰጋገሪ ድልድል ገይሩ ነፍሲ ወከፍና ናብቲ ምልኣት ኣምላኽ ክንኣቱ፣ ናብቲ እግዚኣብሔር ዘዳለወልና ክብሪ ክንኣቱ እግዚኣብሔር ገይርዎ ኣሎ። ናይ መንፈስ ቅዱስ ህልውና ነፍሲ ወከፍና ክጥዕመና፣ ኣብ ህይወትና ተኣምራትን ትእምርትን ክኸውን፣ ሓይሊ ኣጋንንቲ ክንሰብር፣ ናይ ጸልማት ሓይሊ ክንሰብር፣ ካብ ክብሪ ናብ ክብሪ ክንሰጋገር፣ ገጽ እግዚኣብሔር ክንርኢ ብመንፈስ ቅዱስ ተገይሩልና ኣሎ። ደሙ ብቕዓትና እዩ፣ ሓይሉ ብቕዓትና እዩ። ብሩኻት ኣሕዋተይ፣ ይጥምት ግን ክኣቱ ይክእልኒ። ነቲ ክብሪ ይርእዮ፣ ነቲ ብወርቂ ተሰርሐ ቤት ይርእዮ፣ ክኣትዎ ግን ኣይከኣለን። ካብ ዝኸፍእ እንታይ ኣሎ? ተዘይርእዮ እኮ ምሓሸ። ኣርእዮምኻ እንድሕር ዘየጥዕሙኻ ኮይኖም እንታይ ዋጋ ኣለዎም? ክርስቶስ የሱስ ሞሳ ሞሳ እናገበረ ከምዚ ህርፋና ዝኾላልፍ ኣይኮነን። ኣሜን። ከምኡ ኣይኮነን። ሞሳ ሞሳ ሂቡ ርእሱ ከዊሉ በቃ ዝጠፍእ ኣይኮነን። ሃሌሉያ። ማሕበሩ ጸላም እያ። ማሕበሩ ተሸግሮ እያ። ማሕበሩ ኣብ ሓጢኣት ትወድቕ እያ። ማሕበሩ ዝሕልቲ እያ። ግና ማሕበሩ እያ። ኣሜን። ኣሜን ዶ? ማሕበሩ እያ። ማሕበሩ ግን ማሕበሩ እዩ፣ ኣካሉ እያ። ደሙ ዘፍሰሰላ ስለ ዝኾነት፣ ዋላ ተሸግሮ፣ ተጽርፎ፣ ድላያ መቸም ከም ድላያ ስለ ትነብር ተጸጉሙ እያ። ግን ይፈትዋ እዩ። ከም ዝመስለና ኣብ ሰማይ መላእኽቲ ተኣኪቦም ክስታይ ዝብልዎ ኮይኑ ይስምዓኒ። ዘይትገድፋ፣ እዚኣ ክቡር ክነስኻስ እንታይ ገደሸካ እዩ በዛ ቸርች? ኩሉ ግዜ ሽምካ ክጽረፍ ብልዎ ኮኑ። ግን ዘፍቀረን ዝዓበደን ሓደ ስለ ዝኾነ ምንም ክገብር ኣይክእልን እዩ። ብደሙ ተበጅዩና ስለ ዝኾነ ናብ ዋላ ሓንቲ ክጉሕፈና ኣይክእልን። ብደሙ ስለ ዝተበጀወና ዋላ ነሸግሮ። ትፈልጡ ኢኹም፣ ሰብኣይ እንድሕር ደኣ ንሰበይቲ ፈትይዋ፣ በቃ ደሓን ብዝራረባ ሰብ ካብ ዓለም ዝኸፍአት ክትከውን ትኽእል እያ በቲ ናትና ኣዘራርባ። እሱ ግን ብፍቕሪ ዓቢዱ እንድዩ። በቃ ዝኸፈለ ዋጋ ይኸፍለላ ማለት እዩ። ማሕበሩ ናብ ክብሪ ኣብ የማን ኣብ ተቐሚጥና ኣሎና ኢሉ ጳውሎስ። ዘረብኡ መቸም ከም ገለ እዩ ሰብኣይ እዚ። ኣብ የማን ኣብ፣ ኣብቲ ናይ ክብሪ ቦታ ተቐሚጣ ኣላ ማሕበሩ። ሕጂ ክትቅመጥ እያ ካልእ ነገር እዩ። ምተቐመጠት ነይራ እንተትነፍዕ ከማን። ከም ኩላትና ምጽዓርና። ሃይማኖተኛ እንድዩ መርሓ በሻ፣ ብጣዕሚ ሃይማኖተኛ እንድዩ። ሕጂ ክስታይ እንተዝበሃል፣ ሰንበት ሰንበት ሽምዓ ኣምፁ፣ ዕሽርኩም ከዓ 10 ፐርሰንት ወስኹሉ እሞ በቃ ካብኡ ጽድቂ ክንካፈል ኢና፣ ሓይሊ ኣምላኽ ኣብዚ ክወርድ እዩ ተዝበሃል፣ ሪጋ ምተሰርዐ ነይሩ ህዝብና ኣብዚ። ብደሙ ግን ኣብ ላዕሊ ኣብ ሰማይ ኣቲና ኣሎና፣ ኣብ የማን ኣቦ ድማ ተቐሚጥና ኣሎና። ኣብዚ ገዛ ተመርዑ ዲኹም ጳውሎስ? ተመርዑኹምዎ። እታ መርዓት ኣብዚ ድያ ኮፍ ትብል? እቲ መርዓውቲ ዋላ ከመይ እዩ ማለት? ብሓንሳእ ድዮም? ኖ፣ ኖ፣ በበይኖም ይመስለኒ ሓቂ። እቲ መርዓዊ ኣብዚ፣ እታ መርዓውቲ ካብዚ። ኣይፋሉን። ዘይንቡር መርዓውን መርዓትን ብሓንሳእ እዮም። ክርስቶስን ማሕበሩን ድማ ሓደ ኾኑ። ኤሎሄ፣ ኤሎሄ፣ ላማ ሰባቅታኒ ኢሉ። ምስ ኣቦኡ ተፈላልዩ፣ ምስ መን ክሓብር? ምሳይን ምሳኻትኩምን ክሓብር። ዘደንቕ ነገር እዩ ዝመችም። ምስ ኣቦኡ ተፈላልዩ እንታይ ክገብር? ምሳና መታን ክሓብር። ስለዚ ሰብኣይ ኣቦኡን ኣዲኡን ይሓድግ ዝበሎ ብኸምኡ እዩ ማለት እዩ። ምሳና ምስ ማሕበሩ መታን ክጠብቕ ማለት እዩ። ማሕበሩ እምበኣር ኣብቲ ናይ ክብሪ ቦታ እያ ተቐሚጣ ዘላ። ክቡራት ኣሕዋተይ፣ ማሕበር ናይ እግዚኣብሔር ኣምላኽ ኣብቲ ናይ ክብሪ ቦታ ሱራፌልን ኩሩቤልን ከቢቦሞ ዘለዉ፣ ሊቀ መላእኽቲ ከቢቦሞ ዘለዉ፣ 24 ሽማግለ ከቢቦሞ ዘለዉ፣ ኣብ ማእከል እቲ ዙፋን ኣብኡ ምስ ክርስቶስ የሱስ ተቐሚጣ ኣላ ይብል መጽሓፍ ቅዱስ። ካብዚ ዝተሓተ ዝሰብኽ ወንጌል፣ ወንጌል ዘይተረድኦ ጥራይ። እግዚኣብሔር ንማሕበሩ ልዕል ኣቢሉ ኣብ ልዕሊ ኩሉ ሸይምዋ እዩ ብክርስቶስ የሱስ። ዝለዓለ ዋጋ ዝተኸፈለላ ስለ ዝኾነት ድማ ከም ዓይኒ ብሌኑ ዝሪኣ ደኣ እምበር ከም ደሓር ዝተሓሰበት ገይሩ ኣይኮነን። ኣሕዋት ሙሴ ይስሕቁ ይኾኑ፣ ኢትዮጵያዊ ስለ ዝተመርዓወ። ካልኦት ፍጥረት ድማ ይግረሙ ይኾኑ፣ ኣጋንንትን ሰይጣንን ይግረሙ ይኾኑ። ነዛ መሸገሪት፣ ነዛ ከምዚ እንዳበሉ ብዛዕባና ይዛረቡ ይኾኑ። ብክርስቶስ የሱስ ግና ንሕና ጽድቂ ኣምላኽ ተቐቢልና ስለ ዝኾንና ዘሕፍር የብልናን። ዘነውር ነገር እናልገሰ፣ ብቓሉን ብመንፈሱን እናሓጸበ፣ ንዓይን ንዓኻትኩምን ኣብቲ ናይ ክብሪ ቦታ ዘእተወና እግዚኣብሔር ስብሓት ይኹኖ። ነዚ ክእለት ዘለዎ መን እዩ? ብኣምላኽ ኮይንና ግና ንዛረብ ኣለና ኢሉ። ንገሊኦም ካብ ሞት ናብ ሞት፣ ንገሊኦም ድማ ካብ ሞት ናብ ህይወት እነስግር ሽታ ኢና ኢሉ። ማሕበሩ ከምዚ ትገብር እናረኣየ ኤክስፒሪየንስ ዘይገብሮ እዩ። ስፐርጀን ዝተባህለ እንግሊዛዊ ሰባኺ ከምዚ ኢሉ፣ ንእሽተይ እምነት ተላትካ ናብ ሰማይ ክተእትወካ ኢሉ። ዓባይ እምነት ተላትካ ግን ሰማይ ናባኻ ክተምጽኣልካ ኢሉ። ኣሜን። ድሕሪ ሞት ኣብ ሰማይ ክኣቱ እየ። ጽቡቕ፣ ብጣዕሚ ጽቡቕ እምበር ናይ ኩላትና ተስፋ ንሱ ዶ ኣይኮነን? ግን ኣምላኽ ድማ ኣብዚ ሕጂ ኣብዚ ዘለናዮ ቦታን ህሞትን ከይተረፈ ከምቲ ፍቓዱ ኣብ ሰማይ ዝኾነ ኣብ ህይወትና ድማ ክኸውን ይደሊ እዩ። ሓይሊ እታ ትመጽእ መንግስቲ ኸዓ ዝጠዓሙ ይብል ቃል እግዚኣብሔር። ናይታ ትመጽእ መንግስቲ ሓይሊ፣ ናይታ ትመጽእ መንግስቲ ክብሪ፣ ናይታ ትመጽእ መንግስቲ ጸጋ ሎሚ ኣብዚ ኣብታ ሰዓት እዚኣ ክንሙከሮ ይደሊ እዩ እቲ መንፈስ። እቲ መንፈስ እቲ ኣብ ሰማይ ዝከናወን ዘሎ ክብሪ ሎሚ ድማ መጢኑ ኣብ ህይወትና ክንሙከሮ ይደልየና እዩ። ኣብዚ ክብሪ እዚ ከስግረና እዩ ዝደሊ። እቲ ኣብ ውሽጥና ተሰዊሩ ዘሎ ክብሪ፣ እቲ ኣብ ውሽጥና ዘሎ መንፈስ ናይ እግዚኣብሔር ብምእዛዝናን ንዕኡ ብምፍላጥናን ናብኡ ብምቕራብናን ጥራሕ እቲ ኣባና ተሰዊሩ ዘሎ ክብሪ ናብ ደገ እናወፀ ካብ ሓደ ክብሪ ናብቲ ሓደ ክብሪ ክንሰጋገር ኢና ንሕና። ክርስቶስ ኣባኻትኩም ኢሉ፣ ተስፋ ክብሪ ኢሉ። ኣሜን። ኣየናይ ክርስቶስ እዩ እቲ ሕቶ? እቲ ኣብ መጽሓፍ ቅዱስ ዘሎ ክርስቶስ ተኾይኑ፣ ገለ ማለት ብቓላት ክትገልጾ ዘይትኽእል ነገር ኣብ ህይወትና ኮይኑ ኣሎ ማለት እዩ። መቓብራት ዝፈንቀለ፣ ሕልቅነትን ስልጣናትን ኣጽዋሮም ዝገፈፈ፣ ብግልጺ ድማ ዘስተሓፈሮም፣ ዋላ ሓደ ክሕዞ ዘይክእል ናይ ሓያላት ሓያል፣ ኣልፋን ኦሜጋን፣ መጀመርታ ዘይብሉ፣ መወዳእታ ዘይብሉ፣ ካብ ነገድ ይሁዳ ዝኾነ፣ ንሱ ምስ ተዛረበ ዝኸውን፣ ምሉእ ስልጣንን ሓይልን ዘለዎ ክርስቶስ ድዩ ባና ዘሎ ወይስ ካሊእ? እሱ እንተ ደኣ ኮይኑ፣ there is something going on ኣብ ውሽጥና። ክቡራት ኣሕዋተይ፣ ክርስቶስ ክግሃድ ኣብ ውሽጥና። ጳውሎስ ክጽሊ ከሎ ከምዚ ኢሉ፣ ብብርከይ ይንብርከኽ ኣለኹ። እንታይ ክትምከሩ? ክርስቶስ ኣብ ልብኹም ብእምነት ምእንቲ ክሰፍር ኢሉ። ኣመንቲ እኮ እዮም። ግን እንታይ ኢሎም? ኣብቲ መንፈስኩም፣ ኣብቲ ናይ ውሽጢ ሰብኩም ክርስቶስ ቤቱ ክሰርሕ፣ ክርስቶስ ንስምዒታትኩም፣ ስጋኹም፣ መንፈስኩም፣ ነፍስኹም፣ ኣእምሮኹም፣ ምስትውዓልኩም ብምሉእ ንሱ ኮንትሮል ክገብሮ። ካብኡ ዝተላዕለ ደመትና ጠፊኡ፣ ክብርና ጠፊኡ፣ ስጋና ጠፊኡ፣ ናይ እግዚኣብሔር ክብሪ ግና ኣብ ልዕሌና ዘለና ሰባት ክንከውን። ካብቲ ክብሪ ዝተላዕለ ኣብ ሰማይ ዲና ዘለና፣ ኣብ ምድሪ ዲና ዘለና ክሳዕ ዘይንፈልጥ ክንከውን ኢና ማለት። እግዚኣብሔር ከምኡ እዩ ዝደሊ። ንሕጂ ይብል ኣሎ፣ ነቶም ኣብ ሰማያት ዘለዉ ሕልቅነትን ስልጣናትን ምእንቲ ከርእዮም ኢሉ። እንታይ እዩ ዘርእዮም? ንማሕበረይ ረእይዋ፣ ንወደይ ረእይዎ፣ ንማሕበረይ ረእይዋ እናበለ መታን ክፍክር ማለት እዩ። እናረኣየ ኤክስፒሪየንስ ዘይገብሮ ሃይማኖት ከምኡ እዩ ዝገብረካ። ናትና የሱስ ወይ ኣብዚ መጽሓፍ ቅዱስ ዘሎ የሱስ ግን እናኣርኣየካን ሃረር እናበለካን ዝነብር ዘይኮነሲ፣ ነቲ ሃረርታኻ ድማ ዝፍጽሞ እዩ። ነቲ ሃረርታና ድማ ዝፍጽሞ እዩ። ናይ ህይወትና ሕቶ እንታይ ኮን ይኸውን? እቶም መርዓ ዝመስለና ምስ ተመርዓና ረኺብናዮ ኣለና መቸም። ናይ ህይወትና ሕቶ ናብ ዓዲ ምቅያር ድዩ? ንሱ ኣይመስለንን። ናይ ህይወትና ሕቶ ገንዘብ ኣይመስለንን። ናይ ህይወትና ሕቶ ንየሱስ ክርስቶስ ኣብ ልብና ዘይምህላው። የሱስ ክርስቶስ ኣብ ልብና ምስ ሰፈረ ግና ንኹሉ ክንዕቆ ክንጅምር ኢና። ክንዕቆ ክንጅምር ኢና። ንምንታይ እዩ? ኣብ ካልእ ዓለም ከኣ ኣቲኻ ስለ ዘለኻ ማለት እዩ። ኢልዎ፣ ብጀካ ዘን ሰንሰለተይ ከምዚ ኸማይ ክትከውን ምፈተኹ ነይረ ኢሉ። ዘገርም ሰብኣይ እዩ ጳውሎስ። ንምንታይ እዩ? ካልኦት ሰባት ዘይረኣይዎ፣ ንሱ ግና ዝምኮሮ ህልውና ኣምላኽ ኣብ ህይወቱ ስለ ዝነበሮ፣ ብንጉስ ኣይፈርሕ፣ ብማዕበል ኣይፈርህ፣ ብገለ ኣይፈርህ። ደጊም ድሕሪ ሕጂ ኣነ ኣይኮንኩን ዝነብር ዘለኹ፣ ክርስቶስ ኢየሱስ ደኣ እዩ ኣብ ህይወተይ ዝነብር ዘሎ ኢሉ። ክብሪ ንየሱስ ይኹን። ሰብኣይ ካልእ ጸገም እውን ነይርዎ፣ ብጀካ ዘይምጥዓሙ እግሪ ሰብ ጥራሕ እዩ ዝርኢ ኩሉ ግዜ። ኮፍ ኢሉ እንድዩ ዘሎ፣ የእጋር እዩ ዝርኢ ኩሉ ግዜ። ኮንስታንትሊ የእጋር ክኸዳ ክመጻ፣ ክኸዳ ክመጻ፣ ክኸዳ ክመጻ እዩ ዝርኢ። ሙቭመንት በቃ እዩ ዝርኢ። ከምዚ ናይትና ናይ ኤርትራዊ ሕቶ እዩ። እከለ ኸኣ ኣበይ ከይዱ እያ ዘረባ ሕጂ። መን ሽሙ ኸኣ ኣብዚ ከይዱ፣ እከለ ኸኣ ናብዚ ከይዱ። የእጋር ሰብ ኢና ንርኢ ኩሉ ግዜ። ሙቭመንት። ታሕቲ ነገር ኢና ንርኢ፣ ናይ ሙቭመንት ነገር። ሰባት በቃ ክኸዱን ክመጹን፣ ክኸዱን ክመጹን ኢና ንርኢ። ናይ ኩሉ ሰብ እግሪ ኸኣ ተመሳሳሊ እዩ። ገጾም ክሪኦም ኣይክእልን እዩ። ክሪኦም እንተ ደኣ ኮይኑ፣ ንምንታይ ቅንዕ በል ኢልዎ ኣሎ። ስለዚ ኩሉ ግዜ ከምዚ ኢሉ እዩ ዝልምን ማለት እዩ። ናብ ዝኸዱን ናብ ዝመጹን ሰባት ምርኣይ ናቱ ሓደጋ ኣለዎ ማለት እዩ። እቲ ቀንዲ ናይ ሰብ ክብሪ ኣብ ገጹ ስለ ዘሎ፣ ናብ ገጹ ክንጥምት ክንርኢ እናደልየና እኮ ክነሱ። ንምንታይ ሙቭመንት ንርኢ? ንሕና እውን ንቐንእ። እንተ ደኣ ሓሚምካ ኣለኻ፣ ሰባት ክንቀሳቐሱ ከለዉ ትቐንእ ኢኻ። ናብ ሙቭመንትታት ጥራሕ ክንርኢ እግዚኣብሔር ኣይደልየናን እዩ። ሰባት ክንቀሳቐሱ ከለዉ ጥራሕ ምርኣይ፣ ምንቅስቓስ ሲ ተንቀሳቐሱ፣ ግን ረኺቦም እዮም፣ ረኺቦም ዶ ኣይረኸቡን እዩ እቲ ሕቶ። ካልእ ጸጉም ሰብኣይ እዚ ንጴጥሮስን ንዮሃንስን መን ምዃኖም ዘይምልላዩ እዩ። ኣይፈለጦም። ኣከዳድንኦም ኖርማል፣ ኣኻይድኦም ኖርማል፣ ክተለልዮም እውን ኣይትኽእልን ኢኻ። መንፈሳዊ ዒንትኻ እንድሕር ዘይተኸፊቱ፣ እንድሕር ደኣ መንፈሳዊ ዒንትና ተደፊኑ ኣሎ፣ ኩሉ ሰብ ሓደ ዓይነት ኮይኑ ይስምዓካ። ዋላ የሱስ እውን ኣብ ጥቓኻ እንዳሓለፈ ከሎ፣ ንሱ እውን በቃ ከም ኖርማል ኮይኑ ይስምዓካ፣ ክተለልዮ ኣይትኽእልን ኢኻ። ኢንፋክት ናይ ገሊኦም ናይ ሃዋርያት ዑረት ይገርመኒ እዩ። ትማሊ ፊሽ በርገር ኣብሊዕዎም ሲ ንለይቱ ደሓር ክመጽእ ከሎ በቲ ማይ ሲ ምትሃት ኢሎም ዝፈርሁ ለካ። ንሶም ምድቅስ ዝበልዕ ሰትስ ከለልይዎ ኣይከኣሉን። ንምንታይ እዩ? ካብቲ ሽግሮም ዝተላዕለ ሲ ኩሉ በቃ ምትሃት፣ ኩሉ ኣጋንንቲ ኮይኑ ዝሰሚዕዎም ማለት እዩ። ክለልዮም ኣይኽእልን እዩ። ክሰምዑን ኣይክእልን እዩ ብዛዕባ ናይ ጴንጤቆስጤ። ሓሳቡን ዘረብኡን ኩሉ ግዜ ኣብ ሳናቲም ዘተኮረ ሰብ እዩ ሰብ። ሓደ ሓውና ብለኒ፣ ኣብ ሱዳን እዩ ጎይታ ተቐቢሉ፣ ሕጂ ኣሜሪካ ኣሎ ኢሉኒ። ኣብ ሃገረሰብ እዩ ተወሊዱ ዓብዩ። ጴንጤ ዝበሃል ቃል ኣነ ኣብ ህይወተይ ሰሚዐ ኣይፈልጥን ኢሉኒ፣ ክሳዕ ሱዳን ዝመጽእ ኢሉ። እንታይ እዩ ጴንጤ? ደሓር ምስ ነገሩኒ ፖለቲካዊ ሰልፊ እዩ ዝመስለኒ ነይሩ ኢሉኒ ማለት እዩ። መጽሓፍ ቅዱስ ዝበሃል ኣብ ኢደይ ሒዘ ኣይፈልጥን እየ፣ ወዲ ዓድና። ግደፎ ምንባብ ኢሉኒ። እታ የሱስ እትበሃል ቃል ሰሚዐያ ኣይፈልጥን ኢሉ። ኣበይ ዓይነት ዓለም እዩ ነይሩ? እሞ ኸዓ ኢሉ፣ ኣስመራስ መጽእ ነይረ ጥቓ እንዳ ገብርኤል ኢሉ። እንዳ ገብርኤል ከ ከመይ መሰለ ሪቫይቫል እዩ ነይሩ እኮ። እምበኣር ሓደ ሓደ እዋን ሰብ ክርእዮ ዝደሊ ጥራሕ እዩ ዝርእዮ። ኣስተውዒልኩም ዶ? ክንርእዮ እንደሊ ነገር ጥራሕ ኢና ንርኢ ሓደ ሓደ ግዜ። ሎሚ ካብታ ተሲእኩም ዝመጻኹምላ ናብዚኣ ኣብ መንገዲ ክንደይ ነገር ርኢኹም ኣለኹም። ክንደይ ሬክላም፣ ክንደይ መኻይን፣ ክንደይ ሰብ ርኢኹም፣ ግን ኣይስተብሃልኩምን። ጉዳይኩም ኣብዚ ቸርች እዚ እዩ። ሓደ ሰብኣይ ግን ስለ ዝረኣየ ጥራሕ ነቢይ ኮይኑ እዩ ኤርምያስ። ጽቡቕ ርኢኻ ኣለኻ ኢሉ። ሰባት ሪኦም ዘየስተውዓልሉ፣ ንሱ ግና ርእዩ ኣስተውዒሉ ማለት እዩ። መንፈሳዊ ትርጉም ከም ዘለዎ ክፈልጥ ክኢሉ። ስፔክታኩላር ንፈቱ ኢና ንሕና ጴንጠ ስለ ዝኾንና። እንታይ ማለት እዩ? ዓቢ ነገር በቃ ጁጅ ዝብል ሓይሊ ዘለዎ በቃ። ኣነ ካባኹም ገድድ ኣጆኹም ንፈቱ ኢና። ግን ሓደ ሓደ ግዜ ድማ እግዚኣብሔር ርእሱ ድማ ብህዱእ ድምፂ ይዛረብ እዩ። ብዝሃደ ድምፂ ብፀጥታ ድማ ክሰርሕ ይደሊ እቲ መንፈስ ማለት እዩ። ስለዚ ኤልያስ ዝሃፀፀ ኣብቲ ነጉዲ ተጸቢዎ ኣምላኽ ግና ኣይነበረን። ኣብቲ ሓዊ ተጸቢዎ ኣይነበረን። ኣብቲ ህቦብላ ተጸቢዎ ኣምላኽ ግና ኣይነበረን። ንሱ ሓዊ ጥራሕ እዩ ዝርድኦ። ገሌና ንኣምላኽ ብኡ ጥራሕ ኢና ንፈልጥ። ክገርመኩም ሓደ ዓይነት ተመክሮ ጥራሕ እዩ ዘለና። ከምዚ ገይሩ ዝሰርሕ ኣምላኽ ጥራሕ ኢና ንብል። በዚ እኮ ብኻልእ እኮ ይሰርሕ ዘሎ እግዚኣብሔር፣ ግን ኣይነስተውዕልን ኢና። ዓቢ ነገር ንደሊ። እግዚኣብሔር ግን ብንእሽቶ ነገር ብዘይጠቅም ነገር እውን ንዕኡ ኣብኡን ክህሉ ይኽእል ኸውን ኢልካ ምግማት ኣገዳሲ እዩ። ክለልዮም ኣይከኣልን። እዚኦም ንምሕንካሱ ጥራሕ ዘይኮነስ ንህይወቱ ብምሉእ ክልውጥዎ ከም ዝኽእሉ ከይለለየ ኣብኣ ልምን ነይሩ ዘለኣለም። ንሕና ድማ ኣብ ህይወትና ፍርሓተይ ንሱ እዩ፣ ብሩኻት ኣሕዋተይ። ከምኡ ኮይንና ከይንነብር እየ ዝፈርሕ። ሃብቲ ክርስቶስ ኣባና ከይተገልጸ፣ ሓይሊ ክርስቶስ ኣባና ከይተገልጸ፣ ናይ ምልኣቱ ሓይሊ ከይጠዓምና፣ ከምዚ ዝመስለና በቃ ናይ ገሌና ሙቐት እንድዕኻ ድሓር ትገንሑ ንድሓን ናይ ገሌና ሙቐት ዝስምዓና ማይክሮፎንን ስፒከርን ዓው ምስ በለ ጥራሕ። እንተ ደኣ እዚ ዓው ኢሉ በቃ ኣምላኽ ኣብ መንጎና ነይሩ ኢልና ንዛረብ ሰባት ኣለና ማለት እዩ። ኦ፣ ከምኣ እያ። ከምኣ ድያ እሞ ክርስትና? ገሊኦም ስምብር ንቤት ማእሰርቲ ብሓደ ለይቲ ካብ ቤት ማእሰርቲ ናብ ቤተ ክርስቲያን ለዊጦም እዮም። ሙዚቀኛ የብሎም፣ ኦርጋን ዝፃወት የብሎም፣ መዘምራን የብሎም፣ ገለ የብሎም። ካብቲ ብርሃኖም ዝተላዕለ፣ ካብቲ ናይ ክርስቶስ የሱስ ህይወት ኣብ ምልኣቱ ዝተላዕለ፣ ንሓደ ቤት ማእሰርቲ ብሓደ ለይቲ ናብ ቤተ ክርስቲያን ክትቅይሮ ቀሊል ኣይኮነን። ንሓደ ሰብኣይ ትማሊ ዝቕጥቅጦም ዝነበረ ሰብኣይ ንዕኡ ድማ ዲያቆን ገይሮሞ ብሓደ ለይቲ። ሓደ ለይቲ። ንሕና ንኣሕዋትና ክነድሕኖም ኣይከኣልና፣ ስድራና ክነድሕን ኣይከኣልና። እንድዒ ኸዓ ተጋግየ ኣርሙን ድሓር። ብሓደ ለይቲ ንሓደ ሰብ ዝቕጥቅጠካ ዝነበረ፣ ዝሃርመካ ዝነበረ ሰብ ብሓደ ለይቲ ናብ ካልእ ሰብ ኣሰጋጊርካ፣ ብለይቲ ናብ ገዝኡ ወሲዱካ፣ ነቶም ሰባት ወንጌል ባዕሉ ነጊሩ ገለ፣ ንሳቶም ክርስትያናት ክኾኑ ብሓደ ለይቲ፣ within 8 hours፣ ኣብ 8 ሰዓት ብምሉኡ እዚ፣ ወይ ጉድ ኢለ። ንሕና እውን ዶ ምስ በዓል ጳውሎስ ኢና ክንስራዕ ናብ ሰማይ እዩ ትሕቶ ሕጂ። ካብቲ ብርሃን ናይ ህልውና ኣምላኽ ኣብ ህይወቶም ዘሎ ዝተላዕለ ነገራት ክቕየሩ ናይ ግድን እዩ ነይሩ ማለት እዩ። ናይ ግድን እዩ ለውጢ ክኸውን ኣብ በርሚንግሃም። ናይ ግድን እዩ ኣብ ቤተሰብና ለውጢ ክኸውን ብሩኻት ኣሕዋተይ። ናይ ግድን እዩ ብርሃንና ክወፅእ ኣብዚ ከተማ እዚ። ኣብ ከረን ዘላ ከተማ ክትክወል ኣይከኣላን ኢሉ። ናይቲ ብርሃና ብዝሒ ናይ የሱስ ሓይሊ ምስ ተጋህደ ናይ ግድን እዩ ለውጢ ክኸውን። ወይ ሰባት ጸላእትና ኮይኖም ክቐትሉና እዮም፣ ወይ ድማ ናብ ጽድቂ ክመጹ ግን ናይ ግድን እዩ። ክርስቶስ ኣብ ዘለዎ ግና ኩሉ እዋን ኣብ ኩሉ ኣጋጣሚ ለውጢ ኣሎ። ንገሊኦም ንምትንሳእ፣ ገሊኦም ድማ ንምውዳቕ ለውጢ ኣሎ። ክፈልጦም ግን ኣይከኣለን። ምናልባሽ መን ይፈልጥ፣ ኣብ ህይወትና እቲ ዝዓበየ መቐይሮ ዘምፀልና ሰብ ኣብ ጥቓና ኮፍ ኢሉ ይህሉ ሎማዓንቲ። መን ይፈልጥ ኢሉ ጳውሎስ፣ ድሕሪ ሕጂ ንሕና ንወላ ሓደ ሰብ እኳ ብመንገዲ ስጋ ኣይንፈልጦን ኢና ኢሉ። ብመንፈስ ኢና ንፈልጦ ኢሉ። ናይ ህይወትና ቁልፊ ዝሓዘ ምሳኻ ኮፍ ዝብል ሰብኣይ ክኸውን ይኽእል ሎማዓንቲ። ኣይፈልጥ። ንንዕቆ ሰብ ክኸውን ይኽእል። ኣብዚ ገዛ ዝኹስር ሰብ ክኸውን ይኽእል ይኸውን፣ ወይ ድምፁ ደስ ዘይብለና ሰብ ክኸውን ይኽእል ይኸውን። ግን መን ይፈልጥ? ብጸሎቱ ደው ኢልካ ትኸውን። ኣብዛ ቸርች እዚኣ እኳ ብናቱ ጸሎት ከማን ደው ኢልካ ትህሉ ኣይፍለጥን። ንደገ ዝጥምት፣ ካብ ደገ ኢና ንደሊ፣ ኩሉ ግዜ ደገ ኢና ንደሊ። ዮሴፍ ምስ ተኣሰረ ሕልሙ ከይፈትሐ፣ ሕልሚ ሰብ ዝፈትሕ እንድዩ። ሕጂ እታ መፍትሕሲ ብደገ ትኽፈት ማዕጾ ኣይኮነትን፣ እታ ቤት ማእሰርቲ ብውሽጢ እያ ትኽፈት። ተኸፋቲኡ ኸዓ ምስኡ ኣሎ፣ ምስኡ ኮፍ ኢሉ ኣሎ። ዮሴፍ ኩሉ ግዜ ካብ ደገ ይጥምት። ፈርዖንሲ ፍትሒ ድኾን ገብረለ ይኸውን? ጶጢፋርሲ ተጣዒሱስ ካብዚኣ ድኾን ይውፃእ ንኸውን ዝብል ሕቶ ኣብ ውሽጡ ኣለዎ፣ ኣብ ውሽጡ ኣለዎ። ስለዚ ኩሉ ግዜ ንደገ ዝጥምት፣ ነዚ ኣብ ጥቓና ዘሎ ምሳና ዘሎ ክንጥምቶ ዘይምኽኣልና መንፈሳዊ መሃይምነትና እዩ እዚ። ካባይ ጀሚረ። ስለዚ ከለልዮም ኣይክእልኒ። እዚኣቶም ወከልቲ ናይ የሱስ ኣምባሳደራት ምዃኖም ስለ ዘይፈለጠ ክተኽብሉ ጥራሕ፣ እሱ ንሽዓ መዓልቲ ትኸውን እንጌራ በሊዑ ናብ ገዝኡ ክኸይድ ዝደሊ። እዚኦም ድማ ክሬዲት ካርድ የብሎም፣ ዴቢት ካርድ የብሎም፣ ወርቂ የብሎም፣ ዶላር የብሎም፣ ፓውንድ የብሎም፣ ግን ካልእ ነገር ኣለዎ። እንኳዕ ናብ ቤት እግዚኣብሔር መጻኻ እምበር፣ ኣነ ሓደ ነገር ክነግረካ፣ ኣይንህብትመካን ንኸውን እንድዒ ምናልባሽ፣ ግና ለውጢ ግን ኣብ ህይወትካ ክንገብር ኢና። እንኳዕ መጻኻ ናብ ቤት እግዚኣብሔር። እንተ ብስንፍና ድዩ፣ እንተ ደርገፍገፍ ኢልና ድዩ፣ ንየሱስ ክንሰብከልካ ኢና፣ ክትልወጥ ኢኻ ድማ። ለውጢ ክኸውን እዩ። ሓፍ ዘብልዎ ሰባት፣ ካብቲ ዘለዎ ሓፍ ዘብልዎ፣ ካብቲ ድኻሙ ዘናግፍዎ ሰባት ከለልዮም ኣይከኣለን። ንዓለም ዝግምታ ብወርቅን ብብሩርን ጥራሕ እዩ ማለት እዩ። ምስ ረኣየ እዚኣቶም ወርቂ ኣለዎም ወይ ብሩር ኣለዎም ዝብል ግምት እዩ ነይርዎ። ከምዚ ገሊኦም ዝመስሎም ኣብ ደገ ዘለዉ ክሳዕ ሎሚ 30 ቅርሺ ንህብ ዝመስሎም ማለት እዩ። ኣነ ከዓ እብሎም፣ እዛ 30 ቅርሺ ኣይትንኪ ኣይትውስኽ፣ ከመይ እያ 30 ቅርሺ ማለት እዩ። ኢንፋክት ኢለ፣ ንሕና ኣብ ቸርች ክንጽሊ ከለና ዶላር ካብ ላዕሊ ከማን ወድቀና ኢሉ ኢለ። ብኸመይ ኢለ? በቃ ዶላራት ናብ ቸርች ይወድቕ በቃ። ኣምላኽ ይመስገን። ሓሳብ እኮ እዩ ዶላር ዘምጽእ። እግዚኣብሔር ተንበርኪኻ ክትጽሊ ከለኻ ሓሳባት ይህበካ። ከመይ ኢልካ ከም ትህብትም፣ ከመይ ኢሉ ከም ዝሓልፈልካ። እግዚኣብሔር ይመስገን። እምበኣር ቤተ ክርስቲያን ገንዘብ ኣይትህብን እያ። ቤተ ክርስቲያን ግን ልዕሊ ገንዘብ ዝኾነ ናይ ትንሳኤ መንፈስ ስለ ዘለዋ፣ ካብቲ ዘለኻዮ ኣመል፣ ካብቲ ጠሊቕካዮ ዘለኻ ሞት፣ ካብቲ ጠሊቕካዮ ዘለኻ ተስፋ ምቑራጽን ምብስጫውን ዘልዕል መንፈስ ግን ኣለዋ። ኣለዋ ቤተ ክርስቲያን። እንተ ተፈላልያ ድዩ፣ እንተ ደኺማ ድዩ፣ እንተ ተሓሊላ ድዩ፣ ክርስቶስ ግና ኣባና ኣሎ እዩ። ክርስቶስ ግና ኣባና ኣሎ እዩ። ብሩኻት ኣሕዋተይ፣ እንተ ሸንከልከል ኢልና ድዩ፣ እንተ ብክራች መጺና ድዩ፣ ክርስቶስ ግና ኣሎና። እግዚኣብሔር ዝተባረኸ ይኹን። ወርቂ ኣይንውስኸልካን ንኸውን፣ ሓደ ነገር ግና ኣሎና። ናይ እግዚኣብሔር ክብሪ ግና ዝጠዓምና ህዝቢ ኢና። እዞም ሰባት ዝገርመኒ፣ ዮሃንስን ጴጥሮስን ንቤተ ክርስቲያን ኣብ ቸርች ጸኒሖም እንተዝኾኑ፣ ምናልባሽ ኣብ ኮንፈረንስ ነይሮም እዮም እሞ ሞይቆም ክትብል ትኽእል። ገና ንቸርች እዮም ዝኣትዉ ዘለዉ። ከመይ ዓይነት መንፈሳዊ እዮም እዚኣቶም ማለት እዩ? ኢለ እኮ ኣንተወይ፣ ገሌና መንፈሳዊ ሙቐትና ካብ ኮንፈረንስ እዩ። እዚኦም ግን ገና ንቸርች ከይኣተዉ ገና ረሲኖም እዮም መጺኦም ማለት እዩ። ኣጋጣሚ ሽዑ መዓልቲ ጴጥሮስ ሕልፍ ክብል ከሎ፣ ሰብኣይ እዚ ክልምን ከሎ ከዓ ሰሚዕዎ ኣሎ። ገለ ንልቡ ሒዙ ቃዕ ኣቢሉ። ኩሉ መመዓልቲ ኣላቶ እኮ። ኣጆኻ፣ ኩልኻ መመዓልትና ኣለና። ኣሜን። ኩላትና መመዓልትና ኣለና። ምስ ረኣዮ ጠጠው ኢሉ ማለት እዩ። እንኳዕ ሽዑ መዓልቲ ኣብ ጅብኡ ጴጥሮስ ገንዘብ ኣይሓዘ። እንኳዕ ኣይሓዘ። ገሌና ንሰባት ዝሓገዝናዮም መሲልና ዘኽሰርናዮም ሰባት ብዙሓት ኢና። ገንዘብ ሂብና ዘፋነናዮም። ፓስተራት ለዋሃት እንድዮም። በቃ ምስ ረኣኻዮ 100 ፓውንድ ገለ ሂብኩሞ ትኾኑ በዓል ጳውሎስ ገለ ምስክና። ግና ገንዘብ ኣይኮነን ዘድልዮ ኢሉ። ገንዘብ ተሂብካዮ ጽባሕ እውን ክምለሰካ እዩ። እዚ ካልእ ነገር እዩ ዘድልዮ ኢሉ። ናይዚ ሰብኣይ እዚ መሰረታዊ ጸገም ድማ ተረዲእዎ ጴጥሮስ። እቲ ሰባኻይ፣ እቲ ኣገልጋላይ፣ ቤተ ክርስቲያን ድማ ናይ ማሕበረሰብ ፋንዳሜንታል ዝኾነ፣ መሰረታዊ ዝኾነ ጸገም ክሳዕ ዘይተረድኣና፣ ኩሉ ግዜ እናዳህሰስና ንገዝኦም ክንሰዶም ኢና። ንህዝብና እውን ፍትሕ ብዝረኣና ቁጽሪ መንፈስ ፍትሕ ኢልና ክንኣስር ኢና። ደቅና ምስ ተባላሸው ቁጽሪ ደቅና ተባላሸም ኢልና ብዛዕባኦም ክንጽሊ ኢና። ኣይንጸሊ ይኾንኩን ኢለ ኣነ። ግን እንታይ እዩ ኮይኑ ከም ዝኸውን ዘሎ? ንምንታይ እዩ ኣብዚ ቦታ እዚ መኻንነት ዝኸውን ዘሎ? ንምንታይ ኢሉ ኤልሳዕ እባ ተረዲእዎ፣ ምንጪ ኣርእዩኒ ኢልዎም ማለት እዩ። ናብቲ ምንጪ ኣትዩ። ኣብ ምንጪ ምስ ኣተወ ድማ ነቲ ምንጪ ኣዕርይዎ። ብሩኻት ኣሕዋተይ፣ ጅረቶ እናጣበቕና ካንሰር ክንፍውስ ኣይንኽእልን ኢና። ወንጌል ግና ብመሰረቱ መሰረታዊ ለውጢ እዩ ዘምጽእ። ካብ ታሕቲ፣ ካብ ውሽጢ ቦንቂሩ እዩ ዘምጽእ። ናይ ማሕበረሰብና ሕማም ካብ ውሽጢ ዝርድኦ። ስለዚ ተንበርኪኽና ኣብ ቅድሚ እግዚኣብሔር ንህዝብና እንታይ እዩ ከምዚ ዝበልዖ ዘሎ? እንታይ እዩ ከምዚ ዘስክሮ ዘሎ? እንታይ እዩ ከምዚ ዘበላዓና ዘሎ? ንምንታይ ክንደክም ኢና? ክነተዓርቕ ካብ ገዛ ናብ ገዛ፣ ገለ ክንገብር ካብ ገዛ ናብ ገዛ፣ ገለ ክንገብር ካብ ቤት ናብ ቤት ክንዘውር ክንነብር ኢና። ክንጽለል ክንነብር ኢና። ክንደክም ኢና፣ ክንሃልኽ ኢና። ሽግር ናይ ሰብኣይ እዚ ኣብ ዓንካር ዓንካሪቱ ምዃኑ ኣጸቢቑ ተረዲዎ ማለት እዩ። ጳውሎስ እምበኣር ናይ ሰብ ቆሮንቶስ ሽግር ኣብቲ ደሙን ስግኡን ምዕጋቦም ጥራሕ ኣይኮነን፣ ንምንታይ ከም ዝዓገቡ ተረዲዎ። ግጉይ ዝኾነ ስእሊ ስለ ዝነበሮም ማለት እዩ። ንምንታይ እዩ ደንጉዩ ናብ ቸርች ዝመጽእ ሰብ? ንምንታይ እዩ ኣብ ቸርች ዝድቅስ ሰብ? ገሌና ሕራይ ደኺምና ክንኮን፣ ግን ሰንበት ሰንበት ዲኻ ትድቅስ? ንምንታይ እዩ ሰብ መጽሓፍ ቅዱሱ ዘየንብብ? ንምንታይ ኣብ ህይወቱ ለውጢ ዘይገብር? ሕቶ ክንሓትት ይግባእ። ዓጻጽምቲ ርእይዎ እግዚኣብሔር፣ ንስኻ ትፈልጥ ኢሉ፣ ንገረኒ ኢሉ። እንታይ እዩ ጸገም? እቲ መሰረታዊ ጸገም ናይ ሰብኣይ እዚ እምበኣር ኣብ ዓካር ዓካሪቱ ናይ ዘይምግጥጣም ነገር እዩ ማለት እዩ። ናይ ዘይምጽናዕ ጸገም ነይርዎ። ስለዚ ድማ እዩ ከም ዝኸውን ዘሎ። እንተ ሓብትና ኣብ ሱዳን መፅያሲ ሕጂ ነዲኣ ሒዛተን መፅያ፣ ኣዲኣ ከዓ ዓባይ እየን፣ ኣሪገን ምስክነይቲ ክበልዓ ኣይከኣላን። ንኣዋርሕ ዝኣክል ማይ ጥራሕ እየን ዝሰትያ፣ ፈሳሲ ነገር። ሕጂ ነደይ ጸልየላ ኢላትኒ። እሺ ክንጽልየላ ኢና፣ ግን መጀመርያ ከዓ ንዓኻ ክንጽልየልኪ። ኖ፣ ኖ፣ ነደይ ኢኻ ጸልየላ፣ ኣነስ ደሓን ኢላትኒ። ንዓኻ ክንጽልየልኪ ኢና ኢለ። ክርስትያን ኣማኒት እያ፣ ኣገልጋሊት እያ ከዓ። ምስ ተጸለየ መንፈስ ኣምላኽ ምስ ተንከፋ ኣጋንንቲ ነይሮማ ማለት እዩ ንሳ። ሕጂ ሓደ ሓደ ግዜ እቲ ኣምላኽ ኩሉ ግዜ ከምዚ ናብቲ ሲምፕተም ኢና ንኸይድ ኩሉ ግዜ፣ ናብቲ ምልክታት። ትፈልጡ ኢኹም፣ ሕማም ርእሲ ብዙሕ ግዜ ሕማም ኣይኮነን። ሓቀይ ድየ? ሕማም ርእስስ ሕማም ኣይኮነን። ኣብቲ ኣካላትካ ዘሎ ሕማም ምልክት እዩ። ገሊኡ ቤት እቲ መንደቕ ይነቅዕ እሞ ሽዑ እንታይ ንገብር ንሕና? ክስታይ ኣምፂኻ፣ እዞም ቢልደርስ ኣምፂኻ፣ ሲሚንቶ ጌርካ እንደገና ትለኽዮ። ድሕሪ ክልተ ሰሙን ሰለስተ ሰሙን ከዓ እንደገና ከዓ ትነቅዕ። እዚ ሰብኣይ እዚ ጥዑይ ኣይኮነን፣ ካልእ ኣምፂ ኢልካ ካልእ ቢልደር ጌርካ ትሽፍና ከዓ። ሳልሳይ ግዜ ከዓ ትነቅዕ። እቲ ፀገም ኣብቲ መሰረት እዩ። ቸርች ድማ ሓደ ሓደ ግዜ ከምኡ ትኸውን እዩ። ምሽ ኣለና ገሌና ክንደይ ግዜ ምንባር ኣእዳው ተገቢሩልና ኣሎ። ክንደይ ግዜ ተጸልዩልና ኣሎ። ክንደይ ግዜ ካብቲ ኣፍ ደገ ክብሪ ተመሊስና ኣለና። ክንደይ ግዜ ሕቶ ብሕቶና መጺና ምስ ሕቶና ንነብር ሰባት ኣለና። መሰረታዊ ሕቶ ዘይመለስና ይኾን ክኸውን ይኽእል። ወይ ንክርስቶስ ክሰብኩልና ከለዉ ቀደም ነቲ መልዓስ ክርስቶስ ስለ ዘይሰበኹልና ከምኡ ዝመሰለና ሰባት ኣለና። በቃ ከም ርሑቕ፣ ከም ካልእ ዝዓይነቱ ጌርና ንክርስቶስ ርኢናዮ ንኸውን። እቲ ዓቢ ሰብኣይ ናብ ቆሮንቶስ ምስ መጻእኩ ኢሉ፣ ብፍርሃትን ብምንብድባድን እየ ዝነበርኩ መንጎኹም ኢሉ። እቲ ጅግና እኮ እዩ። ኣብ መንጎኹም ግን ብፍርሃትን ብምንብድባድን ነይሩ። ንምንታይ? እምነትኩም ኣብ ሰባት መታን ከይትስረት፣ ካልእ ዓይነት የሱስ መታን ከይርእየኩም ኢሉ። ባሮሽ ወርሃታ ኣረብሮ። ስለዚ እኮ እዩ መማህራን ዝገደደ ፍርዲ ዘለና ብሩኻት። ካልእ ዝዓይነቱ መታን ንሰባት ከይንብሎም። ከምዚ ሳይካያትሪስት ዝኾነ የሱስ ኣነ ኣይፈልጥን፣ ወይ ሳይኮሎጂስት ዝኾነ የሱስ ኣነ ኣይፈልጥን። ኩሉ ግዜ ካውንስሊንግ ንግበር፣ ኩሉ ግዜ ምኽሪ ንምከር፣ ኩሉ ግዜ ብዛዕባና ጸሎት ይግበር፣ ኩሉ ግዜ ሓንቲ ሓጢኣት እያ ተውድቐና ገሌና፣ ኩሉ ግዜ ሓንቲ ተመሳሳሊት ሓጢኣት እያ ኣብ ህይወትና ዘላ፣ ኩሉ ግዜ ሓደ ዓይነት ሽግር እዩ ኣብ ህይወትና ዘሎ። እዚ ሽግር ኣይኮነን ግን ሽግርና፣ ካልእ ሽግር ኣለና። ናይ ቲዮሎጂ ሽግር፣ ናይ ዶክትሪን ሽግር፣ ናይ የሱስ ብምልኣት ዘይምፍላጥ ሽግር ግን ኣብ ህይወትና ኣለና። ሽግሩ ተረዲእዎ፣ ሽግሩ ተረዲእዎ ኣብ ዓንካር ዓንካሪት እዩ ዘላ ኢሉ። ስለዚ መጀመርያ ኢሉ ናባና ጠምት ኢሉ። ናብ ሓድሽ ኪዳን ጠምት ማለት እዩ። ናብ ጴጥሮስን ናብ ዮሃንስን ሰብ ሓድሽ ኪዳን እዮም። ናባና ጠምት ኢሉ። ንመጽሓፍ ቅዱስና እንድሕር ደኣ ኣጸቢቑ እንተ ደኣ ክርድኣና ጀሚሩ፣ ብሩኻት ኣሕዋተይ፣ ህይወትና ንግሆን ምሸትን ተኣምራትን ትእምርትን ክኸውን እዩ። ናባና ጠምት ኢሉ። ኣእጋርና ኣይኮነን ምርኣይ ዘድልየካ፣ ሙቭመንት ኣይኮነን ምርኣይ ዘድልየካ፣ ናብዝን ናብትን ዝኸዱ ሰባት ኣይኮነን ዘድልየካ። ናባና እሞ ጠምተና ኢሉ። ኣብ ኣዒንትና ገለ ነገር ኣሎ፣ ኣብ ገጽና ድማ ገለ ነገር ኣሎ። ኢየሱስ ኣባና ስለ ዘሎ ናባና ጠምት ኢሉ። ሰባኻይ ድማ ከምኡ እዩ ዘግብረካ። ኮሊሉ ኣኳሊሉ ናብ የሱስ ክርስቶስ ንኽትጥምት እዩ ዘግብረካ ማለት እዩ። ሰባኻይ ድማ ካብ እግሪ ሰብ ካብ ምጥማት እዩ ዘውፀካ። ኣብዚ ጠሊቕካ ምስ ወፃኻ ሰሙን ሙሉእ ኩሉ ኣብ ላዕሊ ከም እንትንሳፈፍ እዩ ዝገብረካ። ኣብ ካልእ ዓይነት መንፈሳዊ ሃዋህው የእትወካ። ካልእ ዓይነት መንፈሳዊ መልእኽቲ ኣብ ውሽጥኻ የእትወልካ እሞ እቲ መልእኽቲ ልክዕ ኣብ ልዕሊ ማያት ከም እትኸይድ ኣግቢሩ የመላልሰካ። ናባና ጠምት ኢሉ። እግሪ ሰብ ኣይጠምት ኢሉ። እሱ ግን ኢዱ እዩ ዘርጊሑ ነይሩ። እዛ ተካል ኢድ እዚኣ ኩሉ ግዜ ተተኹበላ ጥራሕ ክትወስድ። ኣምሊኻ ኣይትፈልጥን እያ። ከምዚ ኢላ ሰሊ ጥራሕ እያ ትቕበል። ሰሊ ጥራሕ እያ ለሚዳ። ሰሊ ጥራሕ እያ ለሚዳ። ገለና እኳ ናብ ቤተ ክርስቲያን ንመጽእ ስለ ዝግበረልና ጥራሕ። እዚ ኸዓ ክግበረለይ፣ እዚ ኸዓ ክስርሓለይ፣ እዚ ኸዓ ክግበረለይ። ንኣሽቱ ከለና ጸገም የብለይን። ደቅና እዞም ዝወለድና ንፈልጥ ኢና እኮ። ኩሉ ግዜ በቃ፣ ኩሉ ግዜ ክግበረሎም እዮም ዝደልዩ ቆልዑ። እዚኣ ኸዓ ግዝኣለይ፣ እዚኣ ኸዓ ሃበኒ፣ እዚኣ ኸዓ ግዝኣለይ። ዝኾነ ጠጠው ክብል እዩ ድሕሪ ሕጂ። ክልተ እግርኹም ንላዕሊ ከም ላዕሊ። ያዕቆብ ከምኡ እዩ ነይሩ። ንራሄል ክምንጥል ደሊ፣ ካብ ልያ ደሊ፣ ገለ ደሊ ነይሩ። ሓደ መዓልቲ ግን ንእዳዉ ናብ ላዕሊ ኣልዒሉ ኣብ ኣምልኾ ኣትዩ ማለት እዩ። እግዚኣብሔር ይመስገን። ጌርናዮ ዘይንፈልጥ ነገር እስከ ንግበር። ከፊልናዮ ዘይንፈልጥ መባእን ዕሽርን እስከ ንግበር። ተሞኪርናዮ ዘይንፈልጥ ጾምን ጸሎትን እስከ ንግበር። ገሌና እኳ ፈጺምና ኣይትንክፎን ኢና። እስከ ንእግዚኣብሔር ንድለዮ። እስከ ብለይቲ ግደፎም ኣብዚ ቸርች፣ ኣብ ገዛና እስከ ለይቲ እንዳተንሳእና እስከ ጌርናዮ ዘይንፈልጥ ነገር እስከ ተንበርኪኽና ነቲ ናይ ንጉስ ነገስታት እስከ ፍግም እስከ ንበለሉ። ጌርናዮ ዘይንፈልጥ እስከ ነገር እስከ ንግበር። ከምኡ ክሳዕ ዘይገበርና ዝኸውን ነገር የለን። ጽላለ እዩ። ሓደ ነገር እናገበርካ ኩሉ ግዜ ብዙሕ ነገራት ክትሙከር ምፍታን ኢሉ ኣንስታይን። ጽላለ እዩ ኢሉ። ገለ ፍሉይ ነገር ክንገብር ይግብኣና እዩ ብሩኻት። ካብቲ ዘለናዮ ቦታ ክንንቀሳቐስ የድልየና እዩ። በተሓሳስባና ለውጢ የድልየና እዩ። በረኣእያና ለውጢ የድልየና እዩ። በዋህባና ለውጢ የድልየና እዩ። ካብ ገዛእ ርእስና ክንወጽእ ከድልየና እዩ። ናብ ካልእ ነገር ክንጥምት ከድልየና እዩ ብሩኻት። ባዕሉ ዕላልና ክልወጥ ኣለዎ። እከለ ከም ዝገበረ፣ እከለ ኸዓ ከም ዝተኸዲና ነይራ፣ መን ሽሙ ኸዓ ከም ዝተኸዲኑ ነይሩ፣ መን ሽሙ ስራሕ ረኺቡ ነይሩ። Who cares? መን እሞ ግድሶ እዚ? መን ሽሙ ኣብዚ ኣሎ፣ እከለ ኸዓ ገዛ ቀይሮም፣ እንዳ ገለ ኸዓ ከም ዝመፅኦም። ዘረባና ኩሉ ቅየር ኣሎ ብሩኻት። ጠሚትዎም ኢሎ። ሕጂ እውን ወርቅን ብሩርን ዝረክብ መሲልዎ ጠሚቱ ማለት እዩ። ግን ኢልዎ ሓደ መርድእ ኣርዲእዎ። ወንጌል ከዓ መርድእን ብስራትን እዩ። ኣምላኽ ይመስገን። መርድእ እንታይ ማለት እዩ? ብሓጢኣትካ ሞትካ ማለት እዩ። እንደገና ግን ወንጌል ከዓ እንታይ ይብለካ? ብክርስቶስ ግን ህያው ክትከውን ትኽእል ኢኻ። መርድእ ኣርዲእዎ። ወርቅን ብሩርን የብለይን ምስ በሎ ሰብኣይ ተረሚሱ ኣሎ ማለት እዩ። ግና እታ ፊልም ገና ኣይተወደአትን። ኣይትተሃወኽ። ግን ኢሉ ሓደ ነገር ግና ኣሎኒ ኢሉ። ሓደ ነገር ግና ኣሎኒ። ካልእ ከይህልወና ይኽእል ይኾን ሎም ምሸት። ሓደ ነገር ግና ኣለኩም። ኣብ ቤትኪ እንታይ ኣሎ ኢልዋ። ኣብ ገዛ ዋላ ሓንቲ ገንዘብን ወርቅን ብሩርን የብላን። ኩሉ ድማ ቀቢጻቶ እያ። ግና ዘኪርዋ ሓደ ነገር ግና ኣሎኪ፣ ዘይቲ ኢልዋ ማለት እዩ። ማሕበር ኣምላኽ ድማ ሓደ ነገር ክህልው ኣለዎ ብሩኻት ኣሕዋት። ህንፃና ዘይፅቡቅ ክኸውን ይኽእል ኸውን። ብዙሕ ገንዘብ ዘይብልና ሰባት ክንከውን ንኽእል ኸውን። ማሕበር ኣምላኽ ሃብታ ግና ሓይሊ የሱስ እዩ። ማሕበር ኣምላኽ ግና ክብሪ ናይ የሱስ እዩ ሃብታ። ሓይሊ ናይ የሱስ ኣባና ክግለጽ እንከሎ እሱ እዩ ሃብታማት ዝገብረና። ስለዚ ድማ ክንልውጥ ንጅምር ንማሕበረሰብና። ዳይ እሞ ኣነ ሕጂ ኪድ እንተትብሉኒ ኣብ ናይ ካልኦት ቸርች ምኻድ ምሓሸኒ። ስእሊ ኣለዎ እቲ ናቶም ቸርች፣ ሓወልቲ ኣለዎ፣ ደስ ዝብለካ። በቃ ካልእ ነገር እዩ ኩሉ፣ በቃ ደስ ዝብለካ። I like it። ስለዚ ብኸምኡ ክንወዳደሮም ኣይንኽእልን ኢና ማለት እየ። ብህንፃስ ክንወዳደር ኣይንኽእልን ኢና ምስ ካልኦት። ብኻልእ ግን ክንበልጾም ንኽእል መስለኒ። ብኻልእ ግን ክንበልጾም ንኽእል መስለኒ። የሱስ ምስኦም ከሎ ሃዋርያት 12 መቸም ካብዚ ኸመና ዝገደዱ ዘይርድኦም ሰባት እንድዮም። ኣርእዮሞስ መምህር ነዚ ህንፃ እማ ረኣዩ ኢሎም። ክጽብቕ እዚ ህንፃ ትርእዩ ዘለኻ ኢሎም። ሸርሕ ወቲል ሕለባ ምስኦም ከሎ የሱስ ዘይረኣይዎስ ትርእዮ ዘለኻ እዚ ህንፃ ክጽብቕ ኢሎም። ዑረት ይበሃል እዚ። መንፈሳዊ ዑረት እዩ እዚ። ከምዚ ከማይ ማለት ፓላሶታት ምስ ረኣና ንብል በዓል ኣነ በቃ ኣብዚ ካናዳ ገለ፣ እዋይ፣ እቲ ኣብ ውሽጠይ ዘሎ ክብሪ የሱስ ንዕኡ ዘይምፍላጠይ መንፈሳዊ መሃይም ምዃነይ ምልክት እዩ። ምልክት እዩ በቃ። ንኣምላኽ ዝረኸበ ሰብ፣ ንክርስቶስ ምልኣት ዝረኸበ ሰብ ንዓለም ይንዕቃ ኢለኩም ኣነ። ንኹሉ ኣነ ከም ጓሓፍ እቖጽሮ ኣለኹ ኢሉ። ንኹሉ እስራኤላዊ ምዃነይ፣ ብንያማዊ ምዃነይ፣ ኣይሁዳዊ ምዃነይ፣ ፈሪሳዊ ምዃነይ፣ ነዚ ግን ከም ጓሓፍ እቖጽሮ ኣለኹ። እንታይ ይገብረለይ ኢሉ ናባና ጠምት ኢሉ። ምስ ጠመቶም ብየማነይቱ ኢዱ ሒዙ ሓፍ ኣበሎ ኢሉ። እግዚኣብሔር ይመስገን። ኢድ ሰብ ጨቢጣ ዘይትፈልጥ ኢድ፣ የእጋሩ መሬት ረጊጸን ኣይፈልጣን እየን። ንመጀመርያ ግዜ ኣብ ህይወቱ የእጋሩ መሬት ረጊጸን። ሓደ ዓርኪ ኣሎ ወንጌላዊ፣ ናይ ጠላዕ ዓመል ነይርዎ፣ ጀርመን እዩ ዝቕመጥ። ጠላዕ ዓመል ስለ ዝነበሮ ቴሌቪዥን ናይ ገዝኦም፣ ቪድዮ ናይ ገዝኦም፣ ወርቂ ናይ ኣዲኡ፣ ናይ ጎረባብቲ ኩሉ የለን። እታ ገዛ ባዶ ትሪፍዋ እዩ። ኣብ ጀርመን መጺኡ ይሓድጎ እዩ ልብኡ። ጀርመን ምስ ኣምጽኦ ኸዓ ኣብ ጀርመን ናይ ኣቦኡ ንብረትን ገለመለን ኩሉ ወዲእዎ እዩ እቲ ገዛ። ንግሆ ሰዓት 9 ዝኣተወ ለይቲ ሰዓት 2 ሰዓት 3 ገዚኡ ዝምለስ ክጣላዕ ሙሉ መዓልቲ ማለት እዩ። ሓደ መዓልቲ ግን ንየሱስ ረኺብዎ። ንየሱስ ምስ ረኸብክዎ ኢሉ ንመጀመርያ ግዜ ሳዕሲዐ ኢሉ በቃ ከም ህፃን ኣብ ገዛይ ከምዚ በቃ ከምኡ ዘግብር የሱስ። ኣሜን። ኣታ ከምኡ ዘግብር የሱስ እዩ። ሓደ ኣቦና ቀደም ኣብ ሱሳታት ሲ ፓስተር ኣብርሃም ትፈልጦ ኢኹም ነይሩ፣ ፓስተርና እዩ ነይሩ። ናብ ጎይታ መፅዩ ሸያብ ሰብኣይ። ሕጂ ምስ መፁ ተሓጒሱ ፓስተር፣ ዋይስ ቸርችናስ ሸያባት ሰባት ከማን ኣምፅያ ኢሉ ተሓጒሱ። መቸም ብዛዕባ ድሕነት ሰብ ይኹሎም ጎይታ ረኺቦም። ምስ ረኸቡ ኢሎም ከዓ ካልእ ከዓ ኣሎ ኢሎም። እንታይ ኣሎ ኢሎም? መንፈስ ቅዱስ ከዓ ዝበሃል ኣሎ። እንታይ ማለት እዩ? ምሂርዎም እሞ ጸልየለይ፣ ጸልየሎም። መንፈስ ቅዱስ ተመሊኦም። መሊኦም ቋንቋታት ተዛሪቦም ንገዝኦም ኸዱ ማለት እዩ። ኣብ ዕዳጋ ምስ በጽሑ እቲ ሓጎስ ናይ መንፈስ ቅዱስ ንውሽጦም ሓፍ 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 ብሎ። ማእኸል ዕዳጋ ዓቢ ሰብኣይ እዮም ከዓ ተሰራሰር እዩ ዝብሎም ዘሎ። ወይ ጸገም ኢሎም ሰብኣይ ሓፍ ብሉ እሞ እፈርሑ ከዓ ሓፍ ብሉ እሞ በስመ ኣብ ወወልድ ወመንፈስ ቅዱስ ኣብ ቅድሚ እዚ ህዝቢ እዚ ከም ቆልዓ ክገብረኒ። ተመሊሶም መፂኦም ነቲ ፓስተር፣ እታ ቀዳመይቲ ፈትየያ ነይረ፣ ካልኣይቲ ግን ኣልዕለኒ። ፓኬጅ እዩ ብራዘር። ክልቲኡ ብሓንሳእ እዩ። ከም ብተይ የሰራስር የሱስ፣ ከም ብተይ ሓፍ ዘብለካ። ናብ ቤተ ክርስቲያን ምምጻእ ኣየድልየካን እዩ። ኣብ ቤትካ ከለኻ ከም ብተይ የሰራስረካ። ካብቶም እኽሎምን ወይኖምን ምስ በዝሐ ዝሕጎስዎ ንላዕሊ ኣብ ልበይ ሓጎስ ኣንበርካ። ብዘይ ኪቦርድ፣ ብዘይ መዘምራን፣ ኣብ ቤትና፣ ኣብ ከባቢና፣ ኣብ ዕዳጋ ከለና ብፍሽኽታ መሊኡ ዘሰራስረና መንፈስ እግዚኣብሔር። ሃሌሉያ። ስሒቑ ክፈልጥ ኣይክእልን እዩ ሰብኣይ እዚ። ገሌና ካብ ውሽጢ መዓንጣና ከማን ካብ ዘይንስሕቕ ክንደይ ግዜ ኮይኑና ኣሎ። ከብድኻን ገለ ምልኣዮ ግባንካን ግን ገለ ግበሮ ዝበሃል የለን። ኣነ ግን እብለካ ኣለኹ መሰረታዊ ለውጢ ግን ኣብዚ ቸርች እዚ ክመጽእ ይብል ኣለኹ ኣነ ማለት። ናይ ሓሶት ፍሽኽታ ዘይኮነሲ ናይ ኢየሱስ ክርስቶስ ሓይሊ ትንሳኤ ኣባኻ ምስ ኣተወ፣ ወይኒ ናይ መንፈስ ቅዱስ ኣብ ውሽጥኻ ምስ ኣስከረካ፣ ሽዑ ከም ዕቡድ ክትከውን ናይ ግድን እዩ። ሓፍ ኣበሎ ኢሉ ቃል እግዚኣብሔር። ማሕበር ኣምላኽ ድማ ሓፍ እያ ተብለካ፣ ነቢያት ድማ ሓፍ እዮም ዘብሉኻ፣ ፓስተራት ድማ ሓፍ እዮም ዘብሉኻ። ማዕረና ኩን እዮም ዝብሉኻ እምበር ኣይተኽቡልካን እዮም። ኣይተኽቡልካን እዮም እብለካ ኣለኹ። እናተኸቡልካ ኣይኮንካን ትነብር። ፈውሲ እናተተኹበካ፣ ትንቢት እናተተኹበካ ኣይኮንካን ትነብር። እቲ ናይ ሓቂ ቤተ ክርስቲያን ንዓኻ ነቢይ እዩ ዝገብረካ። ንዓኻ ለማናይ ኣይገብረካን እዩ። ንዓኻ እውን ነቢይ ገይሩ ሓፍ ዘብለካ። ሓፍ ኣቢሎም ማዕሪኦም ገይሮም። ዝግርም ነገር እዩ። ለማናይ ዝነበረ ማዕረ ጴጥሮስን ማዕረ ዮሃንስን ብሓደ መዓልቲ። ክርስትና ከምኡ እዩ። ኢለኩም ኣነ ዋላ ሓደሽቲ ክትብሉ ትኾኑ እዞም ኣጋይሽካ ዝመጻኹም፣ እዛ ቤት እዚኣ ቤት እግዚኣብሔር እያ። ኣሜን። ንኹላትና ከዓ ሓደ እያ ትብጽሓና። እስማኤል ክንሰጎ ኢና፣ ንሕና ግን ኣብዚ ገዛ ኣስተርሒና ክንነብር ኢና። እስማኤል ክስጉግ ናይ ግድን እዩ። እስማኤል ማለት ስጋ እዩ ማለት እዩ። ኣይብጽሐካን ዝብለካ ማለት እዩ። ኣነ እኮ ሓያል እየ ዝብለካ ማለት እዩ። እስኻ እኮ ደሓር መጺኻ ዝብሉኻ ሰባት ኣሎ። የጋይሹኻ እዮም ገለ እዮም። ኣብ ቸርች ዋላ ምስ መጻኻ፣ ንሕና እኮ ምስ ቸርች እዚ 20 30 ዓመት ጌርና። So what? ስለዚ ንሕና ኣብዚ መስሪትናዮ ኢና እዛ ቸርች፣ እስኻ ግን ኢልኹም። ሕጂ ከይተዛርቡኒ። እሞ እንታይ ኣምጻእካ እኮ 30 ዓመት እምበር እንታይ ገበርካ እዩ እምበር። ድሕሪ ኩሎም ዝመጹ ሰባት እዮም ቀዳሞት ዝኾኑ መንግስቲ ኣምላኽ ብል ክነግረካ። ኣቤል ቀዲሙ ዶ ኣይቀደመን ንቃየል? ቀዲምዎ ንፈረቓ። ያዕቆብ ቀዲምዎ ዶ ንሓዉ? ቀዲምዎ ንፈረቓን። ይስሐቅ ንሓዉ ቀዲምዎ ዶ? ቀዲምዎ ንፈረቓን። ፋሬስ ቀዲምዎ ዶ ንዜራሕ? ቀዲምዎ ንፈረቓን። ዳዊት ንኤልያብ ቀዲምዎ ዶ? ቀዲምዎ ንፈረቓን። ዳሕሮት ቀዳሞት እዮም ዝኾኑ መንግስቲ ኣምላኽ። ከምኡ ዝገብር መስቀል እዩ ዘለና ኣነ ዝፈልጥ። ንሕና ድርባያት ዝነበርና፣ ኣህዛብ ዝነበርና፣ ካልኦት ዓሌት ዝነበርና፣ ንሕና ጸለምቲ ዝነበርና፣ ሳላ የሱስ ክርስቶስ ግና ማዕሪኦም ኮፍ ዘበለና። ስብሓት ንዑ ይኹኖ። ስብሓት ንዑ ይኹኖ ብሩኻት ኣሕዋተይ። እምበር ገሊኦም ሲ ኣትሪፎምና ነይሮም እዮም። ኣብ ኣንጾኪያ ምስ ተኣከቡ ምሳና ይበልዑ ነይሮም። ድሓር ግን ካልኦት ምስ መጹ፣ "ኖ፣ ንሕና ኤርትራውያን ኣይኮንናን፣ ንሕና ኣይሁዳውያን" ኢሎም ገዲፎም ከይዶም። ጴጥሮስ ኢልዎ፣ "ንስኻ ሓሳዊ ኢኻ" ኢሎ። ኬፋ ገጽ ንገጽ ክቃወመካ ኢሎም መዓንቲ ኢሎ። ኣብ መንግስቲ ኣምላኽ ሰከንደሪ ዝበሃል ሲቲዘንሺፕ የልቦን ኢሎ። ኩላትና ለመንቲ፣ ኩላትና ጓሓፍ ዝነበርና፣ ሳላ የሱስ ኩላትና ማዕረ ኣብ ኣቦ ኣቲና ኢና። ከምኡ እዩ ዝገብር ወንጌል ብሩኻት ኣሕዋት። ዳሕራይን ቀዳማይን ዝበሃል የልቦን። የቐድመካ እኳ ደኣ ዳሕራይ እንተ ነርካ። ማዕሪኦም። ወረ ክበልጾም እዩ ደሓር ከኣ እሞ። ስር በለ ኢሉ። ተዛወረ ድማ ንመጀመርያ ግዜ በእጋሩ ተዛዊሩ። ንመጀመርያ ግዜ ከይተደገፈ። ገሊኦም ናይ መስተ ኣመል ዘለዎም ሰባት ምሽ ትፈልጡ። በቃ የእዳዎም የንቀጥቅጥ፣ መሳኪን። ከናፍሮም የንቀጥቅጥ። ንምንታይ እታ መስተ ደልዮም እኮ ጣዕ ከብልዋ እሞ ድሕን ክብሉ። ግን ድሕሪ 3 4 ሰዓት ከዓ ክትምለስ እያ። ቸርች ከምኡ ናይ ምግባር ቢዝነስ የብላን። ኣነ ኣሜን። ነቲ መንፈስ ተንኪፉካ ጥራሕ ክሓልፍ ይትረፍካ። እቲ መንፈስ ኣብ ውሽጥኻ ክጠልቕ እዩ ዝደሊ። ኣብቲ ናብ ውሽጢ ሰብካ ክኣቱ እዩ ዝደሊ። ተተንኪፍካ ጥራሕ ክትከይድ ኣይኮንካን ዘድልየካ። ኣብ ውሽጥኻ ክኣቱ እቲ መንፈስ በቃ። መንፈስ ናይ ትንሳኤ ኣብቲ መዓሙቕ ናትካ፣ ኣብቲ ውሻጤኻ ክኣቱ እሞ ካብኡ ሽዑ ደገ ማይ ህይወት ክትከውን ንስኻ፣ ንብዙሓት ድማ ንምድሓን ክትከውን እግዚኣብሔር ደልየካ። ተዛወረ ኢሉ ብእጋሩ። ድሕሪኡ ኸ እናተዛወረን እናተሰራሰረን ንኣምላኽ እናኣመስገነን። እግዚኣብሔር ይባርኮ። እግዚኣብሔር ይባርኮ። ተረዲእዎ። ዝፈወሶ ጴጥሮስ ከም ዘይኮነ ተረዲእዎ። ኣሜን ዶ? ኣሚተ ኣለኹ በሉ። ምሳታቶም ድማ ናብ ቤት መቕደስ እንታይ ገበረ? ደስ ትብለኒ። ናብ ኣዲኡ ኣይከደ፣ ናብ ኣዕሩኽቱ ኣይከደ፣ እንዳ ዓለቡኡ ኣይከደ። የሱስ ዕትሮኻ ይረስዕ፣ ሰበይትኻ ይረስዕ፣ ሰብኣይኪ ይረስዕ፣ ቢዝነስካ ይረስዕ። ኣሜን። ተረዳዲእና ዘለና። ገሊኦም ምስ ረኸብዎ፣ ንየሱስ ምስ ረኸብዎ፣ ኩሉ ረሲዖም፣ "ኣነ ደድሕሬኻ" ይብሉ። ተረዲኦም። ተረድኦም ሰባት እዮም። ተረድኦም ሰባት እዮም እኳ ዝብልኩ ኣነ። ዝተረድኦም ሰባት እዮም። ዝተረድኦም ሰባት እዮም። ናብ ቤቱ ክኸይድ ኣይደልን እዩ። ንምንታይ ይመስለኩም? እቲ ክብሪ ተንኪፍዎ ስለ ዘሎ፣ ናብ ዝበለጸ ክብሪ ክሰጋገር ስለ ዝደሊ፣ ነቲ ዝለወጦ ኣምላኽ ድማ ሎማዓንቲ ማዕረ ሰቡ ኮይኑ ናብ ውሽጢ ናብቲ ቤት መቕደስ ኣትዩ ምስኣቶም ክስዕስዕ እዩ ዝደሊ። ካልኦት እኮ ከመይ ገይሮም፣ እቶም ፈሪሳውያን ከመይ ገይሮም ክስዕስዑ እውን ኣይክእሉን እዮም። እዚ ሰብኣይ እዚ ግን ናይ ሳዕስዒት መንፈስ ኣብ ውሽጡ ኣትይዎ ስለ ዘሎ፣ ኩላ መቸም ስርዓታ ጌራ ጠጠው ዝብል ኣብቲ ቤት መቕደስ ኩላ ሰጥ ሰጥ እያ ትብል። እሱ ግን ከመይ ገይሩ ሰጥ ክብል እሞ? ኩሎም እቶም ህዝቢ ድማ ንመጀመርያ ግዜ ንሱ ክኸይድ ርእዮሞ። ቀደም ተተጸይሩ እዮም ዝርእይዎ ነይሮም። ሕጂ ግና ባዕሉ እንታይ? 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 ባዕሉ ክኸይድ፣ ባዕሉ ክኸይድ ርእዮም። ካልኣይ ከ ንኣምላኽ ከመስግን ከሎ፣ ቀደም እንታይ እዮም ዝርእይዎ? ክልምን ከሎ እዮም ዝርእይዎ። ከመስግን ከሎ ረእይዎ። ስለዚ ኢሎም ኣብ ቤት መቕደስ ዝልምን ዝነበረ ሰብኣይ ዶ ኣይኮነን ኢሎም በቲ ኣብኡ ዝኾነ ነገር ብስንባድን ብምግራምን መልኡ ኢልዎ። ሃሌሉያ። እዚ ደገ ዘሎ ህዝቢ መጽሓፍ ቅዱስ ከንብብ ኣይክእልን እዩ። ንሕና ግን we can be a walking Bible። ንሕና ባዕልና ህይወትና ሰባት ምስ ረኣይዎ እንንበብ ቅሉዓት ደብዳበ ምስ ኮንና ሰባት ክግረሙ ክጅምሩ እዮም። እዚ ኣብዚ ሰብ እዚ ኮይኑ ዘሎ ለውጢ ሰብ ክገብሮ ዘይክእል ለውጢ እዩ እዚ። እዚ ኣምላኽ ዝገበሮ ለውጢ ጥራሕ ኢሎም ሰባት ንዓና ክርእዩና ክጅምሩ እዮም። ኩላትና ሓፍ ንበል። ብምግራምን መልኡ። ቀደም ብድንጋጽ ኣትሒቶም ዝርእይዎ ዝነበሩ ሰብኣይ ሕጂ ግና ብምግራም ተመሊኦም። ዘገረሞም ድማ ምንቅስቃሱ ጥራሕ ዘይኮነስ ናብ ቤት መቕደስ ባዕሉ ምስኣቶም ማዕረ ምእታው እዩ። ሃሌሉያ። እስኪ ኩላትና ንጸሊ ብመንፈስ። ብኣይ ብዝደኸመን ካብ ኩሎም ቅዱሳን ድማ ብዝለጠቐን ክርስቶስ የሱስ ተዛሪቡ ክኸውን ይኽእል ኢሎም መዓንቲ ግምት ድማ እንተ ደኣ ሬማ ዝኾነ ቃል ተነጊሩና ኣሎ፣ ኣብ ዘለናዮ ቦታ ናብዚ ምምጻእ ኣየድልየንን ኣየድልየኩምን እዩ። ኣብ ዘለናዮ ቦታ ኮይንና ግና ሎሚ ድማ እቲ ኣብ ሰብኣይ ዝገበርካዮ ለውጢ ኣብ ህይወተይ ይኹን። ሎሚ ድማ ኣዒንተይ ይከፈታ ከለልዮ ነቲ ቃልካ እግዚኣብሔር ኣምላኽ። ሎሚ ድማ ነቲ ናይ ትማሊ ዝነበረ ናብራይ ንዕኡ ዘረስዕ በቃ ነቲ ፋንዳሜንታል ኮስችን ናይ ህይወተይ ክትምልሶ፣ ክርስቶስ ኣብ ልበይ ክትኣቱ፣ ምልኣት ኣምላኽ ኣብ ህይወተይ ክፈስስ እደሊ ኣለኹ። ሎሚ ነጥበ መቐይሮ ትኹነለይ እዛ ሰንበት እዚኣ፣ ኮንፈረንስ እዚኣ። ኣነ ዝቕየረሉ፣ ኣተሓሳስባይ ዝቕየረሉ፣ ኣኻይዳይ ዝቕየረሉ፣ ልበይ ዝቕየረሉ፣ ኣዘማምራይ ዝቕየረሉ፣ ኣምልኾይ ዝቕየረሉ፣ ኣዋህባይ ዝቕየረሉ፣ ኣጓያይ ዝቕየረሉ ይኹነለይ ንብል ሎማዓንቲ። ሃሌሉያ። ዓው ኢልና ንጸሊ። ብቋንቋ እስከ ንጸሊ ኩላትና። ብመንፈስ እስከ ንኹን ኩላትና ብሩኻት ኣሕዋተይ ኣሓተይ። ሃሌሉያ። ብሓንቲ መዓልቲ ብቕጽበት ከም ዝጎየ ኩላትና ንጸሊ። እስከ ንውጻእ ካብቲ በቃ ተለማመድናዮ ብልሳን ምዝራብ ካልእ እስከ ንለውጥ። እስከ እቲ ኣጸላልያና እስከ ይለወጥ ሎማዓንቲ። እቲ ኣዘማምራና እስከ ይለወጥ፣ ኣተሓሳስባና እስከ ይለወጥ ሎም ምሸት። ሎሚ እስከ ናብቲ ክብሪ ንእቶ። እስከ ኣዘራርባናን ኣኻይዳናን እስከ ይለወጥ ክቡራት ኣሕዋተይ። ሃሌሉያ። ክብሪ፣ ክብሪ ናይ የሱስ ይኹን ኣብዚ ቤት እዚ። ሓይሊ እግዚኣብሔር ይገሃድ ኣብ ህይወትና ሎም ምሸት። ናይ ትንሳኤ መንፈስ ይእቶ ኣብ ቅዱሳን ሎም ምሸት። በእጋርና ጀሚሩ ህይወት እቲ ክብሪ። ተንኪፍካና ክንሓልፍ ኣይንደልን ኢና ሎም ምሸት። ሎሚ ክንጠልቕ ኢና ንደሊ ናብቲ ዘይቲ። ክንጠልቕ ኢና ንደሊ ናብቲ ክብሪ። ክንጠልቕ ኢና ንደሊ ናብቲ ሃብቲ ክርስቶስ። የዒንትና ክኽፈታ ክንሙከሮ ኢና ንደሊ ሎም ምሸት። ክብሪ ክወርደና፣ ሓይሊ ክወርደና፣ ጸጋ ክወርደና። ተንኪፍና ዘይኮነሲ ኣብ ምልኣት ኣምላኽ ኣቲና ክንወጽእ ኢና ንደሊ ኣብዚ ቤት እዚ። ሃሌሉያ። ሃሌሉያ። ናይ ክብሪ ንጉስ ይእቶ ናብ ውሽጥና። ናይ ክብሪ ንጉስ ይእቶ ናብቲ ምንጪ ህይወትና፣ ናብ ነፍስና፣ ናብ መንፈስና፣ ናብቲ ውሻጤና ይእቶ። እቲ ክብሪ ይእቶ፣ እቲ ማይ ይእቶ፣ እቲ ዘይቲ ይእቶ፣ እቲ ሓይሊ ይእቶ፣ ትንሳኤ ይእቶ፣ ክብሪ ይእቶ ሎም ምሸት። ይእቶ። ሕማምና ዝፍወሰሉ ሎም ምሸት ይኹን። ሃሌሉያ። ሃሌሉያ። ንድለዮ እስከ፣ ንድለዮ እስከ ንየሱስ። ንድለዮ እስከ፣ ንድለዮ እስከ የሱስ። የእዳውና እስከ ይዘርግሓሎም እስከ። ነቲ ልዑል እግዚኣብሔር ኣምላኽ እስከ ንድለዮ እስከ። ኣዒንትና ቋሕ ይበላ እስከ ናብቲ ልዑል እግዚኣብሔር ኣምላኽና። ኣዒንትና እስከ ናብ ላዕሊ ይጠምታ። የእዳውና እስከ ናብ ላዕሊ ይረኣያ እስከ ሎም ምሸት። ለውጢ ኣብ ህይወትና፣ ሓይሊ ኣብ ህይወትና፣ ምቕዳስ ኣብ ህይወትና። ሸቱር ኣማካቶታ ላካቶምበር ኤረገብሩስ ረገቶንዳ። ጓንነት ይለዓል፣ ገያሽነት ይለዓል፣ ስደተኝነት ይለዓል ሎም ምሸት። ሃሌሉያ። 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 እሺ፣ በዓል ሙዚቃ ንዓ፣ እግዚኣብሔር ዝተባረኸ ይኹን። ክነምልኾ ኢና ንየሱስ ንእሽተይ። ጌርናዮ ዘይንፈልጥ ነገር ክንገብር ኢና ሎም ምሸት። ጸሊናዮ ዘይንፈልጥ ዓይነት ጸሎት ክንጽሊ ኢና ሎም ምሸት። ኦ ሃሌሉያ፣ ሃሌሉያ። Come on, come on፣ ከይተደገፍና እስከ ንጸሊ። እስከ ሎሚ ምሸት ንጸሊ። እስከ ሎሚ ቀትሪ እስከ ንጸሊ፣ ብሩኻት ኣሕዋተይ። እቲ ክብሪ እስከ ነተንክፎ ሎም ምሸት። እቲ ክብሪ እስከ ነተንክፎ ሎም ምሸት። ሓይሊ እስከ ነተንክፎ ሎም ምሸት። ሎሚ እስከ ንውጻእ ካብቲ ዘለናዮ፣ ካብቲ ሩቲን ክንወጽእ ኢና። ሃሌሉያ፣ ሃሌሉያ። ለውጢ ኣብዚ ቤት እዚ፣ ለውጢ ኣብ ሓዳር፣ ለውጢ ኣብዚ ቤት እዚ፣ ለውጢ ኣብ መንፈስና፣ ለውጢ ኣብ ስጋና፣ ለውጢ ኣብቲ ውሽጥና። ሃሌሉያ፣ ሃሌሉያ፣ ሃሌሉያ። Come on፣ ንጸሊ ኩላትና። እስከ ናብ እግዚኣብሔር ንቕረብ ሎም ምሽት። ኣሜን። ሃሌሉያ። ለውጢ ዝገብር የሱስ፣ ሓይሊ ዘልብስ የሱስ፣ ዘዕሪ የሱስ፣ ዘተዓራሪ የሱስ፣ መሰረትካ ዘጥዒ የሱስ፣ መሰረታዊ ሕቶኻ ዝምልስ የሱስ። ሃሌሉያ፣ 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 ሃሌሉያ። እስከ ኣእዳውና ናብ ላዕሊ ነልዕል፣ ብሩኻት ኣሕዋተይ። እስከ ንድለዮ ንመወዳእታ ግዜ። ንድለዮ እስከ ነቲ ክብሪ ሎም ምሸት። ለውጢ እናወሰንና ውሳነ። ናይ ጸሎት ህይወተይ ከተዓራርየ፣ ናይ ኣምልኾ ህይወተይ ከተዓራርየ፣ ኣረኣእያይ ከተዓራርየ፣ ልሳነይ ከተዓራርየ። ሎም ምሸት ናይ ምትዕርራይ ምሸት ትኹነለይ። ሎም ምሸት ነዞም ሃዋርያት ዝመልስለሉ ምሸት። ሎም ምሸት ናብ ቸርች ከይመጻኹ ባዕለይ ቸርች ክኸውን እየ። ሎም ምሸት ሓይሊ ክለብስ እየ። ሎም መዓልቲ ሓይሊ እግዚኣብሔር ኣብ ህይወተይ ኮይኑ ተበራቢረ ክወጽእ እየ ካብዚ ቤት። ሓይሊ ረኺበ ክወጽእ እየ ካብዚ ቤት። ለውጢ ረኺበ ክወጽእ እየ ካብዚ ቤት። ለውጢ ቃል ረኺበ ክወጽእ እየ ካብዚ ቤት። ሃሌሉያ፣ ሃሌሉያ፣ ሃሌሉያ። እሳት ይኹን ኣብዚ ቤት። ናይ መንፈስ ቅዱስ እሳት፣ ዝበላዕ እሳት፣ ናይ መንፈስ ቅዱስ እሳት፣ ኣጋንንቲ ዝበልዕ እሳት፣ ሕልቅነት ዝበልዕ እሳት፣ ንሉሲፈር ዝበልዕ እሳት፣ ከሳሲና ዝበልዕ እሳት ይኹን ኣብዚ ቤት። ሃሌሉያ፣ ሃሌሉያ። ድሕሪ ሕጂ ብሰብ ኣይንድገፍን ኢና። ድሕሪ ሕጂ ናይ ሰብ ረድኤት ኣየድልየናን። ባዕልና ክንቃወም ኢና። ብመንፈስ ደው ክንብል ኢና። ብሓይሊ ደው ክንብል ኢና። ብሓይሊ መንፈስ ቅዱስ ደው ክንብል ኢና ኣሕዋት። ሃሌሉያ። ጂሰስ። ጸዋዓዮ፣ መጸና ክእል ኸውን ሎሚ። ጸዋዓዮ ንሽሙ እስከ ብራዘር። ንጸዋዓዮ እስከ ካብ ድኽነትና ከናግፈና። መንፈሳዊ ድኽነት ካብኡ ክንወጽእ ሎም ምሸት። ካብ መንፈሳዊ ድኽነት ክንወጽእ ሎም ምሸት። ንጸዋዓዮ እስከ። ኣዒንትና መታን ክኹሕለና ሎም ምሸት። ንጸዋዓዮ እስከ። ሓይሊ ክንረክብ። ክህልወኪ መታን ሎም ምሸት። ሓይሊ መለኮት ኣብ ውሽጥና ክኣቱ ሎም ምሸት። ሃሌሉያ። ኦ የሱስ። ጂሰስ። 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 እግዚኣብሔር ዝተባረኸ ይኹን። ሃሌሉያ። ኢየሱስ ጎይታ እዩ። ካብ ዘለዓለም ንዘለዓለም ኢየሱስ ጎይታ እዩ። ኢየሱስ ጎይታ እዩ። ኣብ ልዕሊ ዲያብሎስ ኢየሱስ ጎይታ እዩ። ኣብ ልዕሊ መርገም ኢየሱስ ጎይታ እዩ። ኣብ ልዕሊ ሕማም ኢየሱስ ጎይታ እዩ። ኣብ ልዕሊ ዘዕገርግር መንፈስ ኢየሱስ ጎይታ እዩ። ከሳሲና ወዲቑ እዩ። ናይ ደሙ ሓይሊ ሎሚ እውን ህያው እዩ። ናይ ደሙ ሓይሊ ኣብ ልዕሌኹም፣ ናይ ደሙ ሓይሉ ኣብ ልዕለይ ይኹን። በረኸትና ኣብ ልዕሌና ይኹን። ዝተነግረ ሓቂ ኩሉ ሎማዓንቲ ኣብ ውሽጥና ይወሽጥ። ብሽም ኢየሱስ ክርስቶስ ኣሜን። ጌታ ይባርክ።